ስም ኣምላኽና ንዘለኣለም ዝተመስገነ ይኹን። ኣሜን። ናይ ሎማዓንቲ ናይ ትምህርቲ ኣርእስትና እንታይ እያ ክትከውን? መደባት ኣምላኽ ኣብ ህይወትካ ምፍላጥ እያ ክትከውን። ቅድሚኡ ግን ሓንሳብ ንቁሩብ ደቓይቕ ክንጽሊ ኢና እሞ ሽዑ ናብ ቃል ኣምላኽ ብቐጥታ ክንከይድ ኢና። ልዑልን ክቡርን ዝኾንካ እግዚኣብሔር ኣምላኽ፣ ብወድኻ ብየሱስ ክርስቶስ ነመስግነካ ኣለና። ንዛ መዓልቲ እዚኣ ዝገበርካያ ንስኻ ኢኻ እሞ ክበር ተመስገን። መዓልትናን ግዜናን ቅኔናን ተቋጻጺርካ ኣብ ዘብጻሕኻና ጸጋኻ እዩ እሞ ንባርኸካ ኣለና። ተሪፉ ደሎ መዓልትና ንስኻ ክትባርኽ፣ ንስኻ ድማ ክትከብረሉ ደጊምና ኩሉ ግዜናን መዓልትናን ንዓኻ ነረክበካ ኣለና። ብተፍቅሮ ወድኻ ኢየሱስ ክርስቶስ ስም ኣሜን። እግዚኣብሔር ሰናይ እዩ። ከመይ ጸኒሕኩም እንደገና? ኣሜን። እምበኣርከስ ናይ ሎማዓንቲ ኣርእስቲ ናይ ትምህርትና እንታይ ክትከውን? መደባት ኣምላኽ ኣብ ህይወትካ ዝብል ኣርእስቲ ኢና ክንርኢ። ቅድሚኡ ግን ብዛዕባ እቲ ትሕዝቶ ናይታ ኣርእስትና ከምዚ ይመስል። ሰለስተ ትሕዝቶ ክንርኢ ኢና። እቲ ቀዳማይ ትሕዝቶ እንታይ እዩ? መደብ ኣምላኽ እንታይ ማለት ከም ዝኾነ፣ ወይ፣ ይቕረታ፣ እታ ቀዳመይቲ እንታይ እያ? መደብ ኣምላኽ እንታይ ማለት እዩ? እዚኣ ካልኣይቲ እያ። ግን መደብ እንታይ ማለት እዩ? እታ ባዕላ እታ ኣርእስቲ መደብ ትብልሲ እንታይ ማለት እያ? እቲ ካልኣይ መደብ ኣምላኽ እንታይ ማለት እዩ? እቲ ሳልሳይ ነጥቢ ድማ እንታይ ኢና ክንርእዮ? መዓልታዊ ምስ እግዚኣብሔር እሂን ምሂን እንበሃለሉን ንላዘበሉን ካብ ጥንቲ ዝነበረ ሕጂ ድማ ዘይተቐየረ ናይ ቆጸራ ቦታናስ እንታይ እዩ? መቸም ሓደ ነገር ክትዛረብ እንድሕር ደኣ ኮንካ፣ መደብ ኣምላኽ ክትፈልጥ እንድሕር ደኣ ኮንካ፣ ሓሳብ ኣምላኽ ክትፈልጥ ኣለካ። ኣምላኽ ከኣ እንታይ ክገብረካ ኣለዎ? ክዛረበካ ኣለዎ። ሓቀይ? ኣምላኽ ክዛረበካ እንድሕር ደኣ ኮይኑ፣ ብምንታይ ኢኻ ትዘራረብ? ከምቲ ንፈልጦ፣ ብጸሎት ትዛረብ፣ ብመዝሙር ትዛረብ፣ ኮፍ ኢልካ ከለኻ ይዛረበካ፣ ምስ ደቀስካ ይመኽረካ። ኣበየናይ ቦታ ግን? ዓይነት ክዛረበካ ከሎ ብዝተፈላለየ ነገር ገይሩ ክዛረበካ ይኽእል እዩ። ቦታ ግን ኣይተቐየረን። ናይ ቆጸራ ቦታ። ንሓደ ሰብ ክትቋጸሮ ከለኻ ብዛዕባ ከምዚ ክንዛረብ ኢና ኢልካ ጥራሕ ዲኻ ትኸይድ? ወይ ግዜ ጥራሕ ዲኻ ቆጺርካ ትኸይድ? ቦታ እውን እንታይ ትገብር ኢኻ? ትቆጽር ኢኻ። ኣብ ዘይተቖጸርካዮ ቦታ እንድሕር ደኣ ኸይድካ፣ ትረኽቦ ዲኻ እቲ ሰብ? ኣይትረኽቦን ኢኻ። እምበኣርከስ እንታይ ኣሎ? እግዚኣብሔር ናቱ ናይ በይኑ ናይ ቆጸራ ቦታ ኣለዎ ማለት እዩ። ኣሜን። ናብቲ ትርጉም ናይ መደብ ዝብል ቃል እንድሕር ደኣ ርኢናዮ፣ ብቋንቋ ዕብራይስጥ ሰለስተ ዓይነት ትርጉም ተዋሂብዎ ንርኢ። እቲ ቀዳማይ ማኽሸቫ ይበሃል። ትርጉሙ ድማ እንታይ ማለት እዩ? ሓሳብ ወይ ከዓ ዕላማ ማለት እዩ። እቲ ካልኣይ እንድሕር ደኣ ርኢናዮ፣ ኢሳ ይበሃል። ትርጉሙ ድማ እንታይ ማለት እዩ? ምኽሪ ማለት እዩ። እቲ ሳልሳይ ሓሳብ እንድሕር ደኣ ርኢናዮ ከዓ እንታይ ይበሃል? ተኽኒት። ትርጉሙ ድማ እንታይ ማለት እዩ? ዝተዋደደ ትልሚ ማለት እዩ። እንታይ ኢና ንብል ዘለና? መደብ ኣምላኽ ክንብል ከለና እንታይ እንታይ ዘጠቓልል እዩ? ሓሳብ ኣምላኽ ኣለዎ። ኣብቲ ሓሳብ ከዓ እንታይ ኣለዎ? ዕላማ ኣለዎ። ኣብቲ ዕላማ ከ እንታይ ኣለዎ? ምኽሪ የሰንዮ። ነቲ ምኽሪ ከ ብምንታይ ዝተተኮነ እዩ? ብትልሚ። ሓደ ነገር ካብዚአን እንድሕር ደኣ ሚስ ጌርካ፣ ዕላማ ኣምላኽ ኣብ ህይወትካ እንታይ ክትገብር ትኽእል ኢኻ? ሚስ ክትገብር ትኽእል ኢኻ። ስለዚ እንታይ ኢልናዮ? መጀመርያ ሓሳብ ይሓስብ ኣምላኽ፣ ሽዑ ዕላምኡ ድማ የነጽሮ፣ ብድሕሪኡ ድማ ምኽሪ ይመክር። ከመይ ገይሩ ከም ትግበር እቲ ምኽሪ ድማ እንታይ ይገብር? ትልሚ የዋድድ ማለት እዩ። እንድሕር ደኣ ርኢናዮ፣ ብዛዕባ እቲ ሓሳብ ኣምላኽ ከመይ ይመስል እንድሕር ደኣ ርኢናዮ፣ ኣብ ኢሳያስ 55 ካብ 8 ክሳብ 9 እንታይ ኢሉ? እንታይ ዝብል ቃል ኣምላኽ ኣሎ? ሓሳባተይ ሓሳባትኩም ኣይኮነን፣ መንገድታትኩም ከኣ መንገድታተይ ኣይኮነን ይብል እግዚኣብሔር። ከምቲ ሰማይ ካብ ምድሪ ልዕል ዝብል፣ መንገድታተይ ካብ መንገድታትኩም፣ ሓሳባተይ ከኣ ካብ ሓሳባትኩም ልዕል ዝበለ እዩ ይብል እግዚኣብሔር ኣምላኽ። ብዛዕባ እቲ ዕላማ ዝብል እንድሕር ደኣ ኮይኑ ኸኣ፣ ኣብ ፊልጲ 3:14 እንታይ ዓይነት ዕላማ እዩ ዘለና? ናብቲ ሕንጹጽ ዕላማ ኢልዎ። እንታይ ዓይነት ዕላማ እዩ? ናብቲ ዓስቢ ህይወት፣ ናብቲ ናይ ላዕሊ ጽዋዓ ኣምላኽ ብክርስቶስ ገይሩ እንታይ እጎዪ ኣለኹ። ኣምላኽ ክጽውዓካ ከሎ ናበይ ከም ዝጸውዓካ ይነግረካ እዩ። ጸውዒትና ናብ ምንታይ? ናብቲ ናይ ዘለኣለም ህይወት፣ ናብቲ ናይ ምንታይ? ናይ ላዕሊ ጽዋዓ። እዚ ሓሳብ እዚ መን ሓስቦ? ኣምላኽ ግን ሓስበልካ። ኣብ ሰማይሲ ህይወት ኣሎ ድዩ ወይ እንታይ ኣሎ ድዩ፣ ኣምላኽ ኣሎ ድዩ፣ መንግስቲ ኣላ ዶ፣ ንፈልጦ ነገር ነይርና ድዩ? ኣምላኽ ግና ክቡር ሓሳብ ሓሲቡ በዚ ዕላማ እዚ ኸኣ ሂብና ማለት እዩ። እቲ ሳልሳይ ከኣ እንታይ እዩ? ብዛዕባ ምኽሪ ክንርኢ ከለና ኣብ መዝሙር 33:11 እንታይ ዝብል ኣሎ? ምኽሪ እግዚኣብሔር ንዘለኣለም እዩ፣ ሓሳባት ልቡ እውን ካብ ወለዶ ንወለዶ ይቐውም። እግዚኣብሔር ምኽሪ ክህበካ ከሎ እንተኾይንለይ ይኹነለይ፣ ተዘይኾይንለይ ከኣ ደሓን ኣይኮነን ድህበካ። ኩሉ ሻዕ ምኽሩ እንታይ እዩ? ንዘለኣለም። ይቕየር ድዩ? ብዘይፍላጥሲ ምኽርኻ እንታይ ክገብሮ ዝኽእል የለን? ዝኽእል የለን። እምበኣርከስ ኣምላኽ ሓሳብ ከምዚ መደብ ክምድብ ከሎ እቲ መደብ እንታይ የጠቓልል? እዚ ሰለስተ ነገር የጠቓልል። ሓሳብ፣ ዕላማ ምስ ምኽሪ የጠቓልል። ናይ መጀመርያ ሓሳብ መደብ ኣምላኽ ዝተቐበለ ካባና መን እዩ እንድሕር ደኣ ኢልና ኣዳም እዩ። ክዝመር ከሎስ ብጣዕሚ ብዙሕ ክገርመኒ ጸኒሑ፣ መንፈስ ሓደ ስለ ዝኾነ። እንታይ ኢና ኢልና? ኣምላኽ መደቡ ምስ መደበ፣ ነቲ መደቡ ድማ ከምቲ መዝሙር ክዝመር ጸንሐ፣ ንዕኡ ዘተግብር ሓደ ሓሳብ ኣምጺኡ። እሱ ኸኣ እንታይ? ምስጢር። ናይ መን? ምስጢር ደም ኢየሱስ ንምትግባር መደባት ክንርኢ ኢና ማለት እዩ። ኣሜን። እንድሕር ደኣ ርኢናዮ ኣብ ሮሜ 5:12፣ መደብ ኣምላኽ ናብ ኣዳም ምስ መጸ፣ ኣዳም ድማ ከም ዝወደቐ ንፈልጦ ኢና፣ እቲ ሂስትሪ ሓቂ። ብናይ ኣዳም ውድቀት ድማ ኩሉ ሰብ ኣብ ሓጢኣት ከም ዝወደቐ ንሪኦ ኢና። እግዚኣብሔር ከኣ ከምቲ ናይ ሓደ፣ እቲ ሓጢኣት ብሓደ ከም ዝኣተወ፣ እቲ ጽድቂ ድማ ብምንታይ ክኣቱ ገይርዎ? ብሓደ። እንታይ እዩ ዝብል ኣብ ሮሜ 5:12? ስለዚ ኸኣ ከምቲ ብሰሪ ሓደ ሰብኣይ ሓጢኣት ኣብ ዓለም ዝኣተወ፣ ብሓጢኣት ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ብዛዕባ መን ይዛረብ ዘሎ? ብዛዕባ ኣዳም። እንደገና ድማ ቀጺሉ እንታይ ኢሉ? ኣብ ሮሜ 5:18፣ እምበኣርሲ እቶም ብዙሓት በቲ እቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ብዛዕባ መን ይዛረብ ዘሎ? ብዛዕባ ኣዳም ማለት እዩ። ከምኡ ኸኣ ብምእዛዝ እቲ ሓደ፣ ብዛዕባ መን ይዛረብ ዘሎ? ብዛዕባ የሱስ። ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። እዚኣ ከም መእተዊት ኣርእስትና እያ። እንታይ ኢና ንብል ዘለና? ኣምላኽ ካብ መጀመርያ ንሰብ መዲቡሉ ነይሩ። ሰብ ድማ እንታይ ገይሩ? ወዲቑ። እግዚኣብሔር ድማ ካብ መደቡ እንታይ ገይሩ? ሰብ ምስ ወደቐ ገዲፎ ድዩ? ኣይገደፎ። ምኽሩ ምስጋብ መዓዝ እዩ? ንዘለኣለም። እቲ ምኽሩ ድማ ብወዱ ገይሩ ከሐድሶ ከሎ ንርኢ። ኣብ ታሪኽ ናይ ኣዳም እንድሕር ደኣ ርኢናዮሲ፣ ኣንታ ኣዳምስ እንታይ ነይርዎ ኣብ ዓለም ኣምላኽ ክህቦ ከሎ? እንታይ ከ ኣጥፊኡ ክንርእዮሲ ኣገዳሲ ነጥቢ እዩ። እንድሕር ደኣ ርኢናዮ፣ ኣብ ዘፍጥረት 1:26 ንኹሉ ፍጥረት ይግዛእ ተባሂሉ፣ ንግስነት እዩ ተዋሂቡ ማለት እዩ። ገዛኢ ክኸውን እንታይ ክገብር ተዋሂቡ ማለት እዩ። ኣብ ዘፍጥረት 2:19 እንድሕር ደኣ ርኢናዮ ኸኣ፣ ንኹሉ ኣራዊትን መሮርን ንኹሉ ኣዕዋፍ ሰማይን ፍጥረትን እንታይ ክገብር? ንኽሰሚ ኸኣ ስልጣን ሂቦ። ግርም ዝብለካ ነገርሲ፣ እግዚኣብሔርስ ኩሉ ነገር ክገብሮ ይከኣሎ ነይሩ እዩ። ባዕሉ ክገብር ከቢዳቶ ኣይኮነትን ሂቦ ንኣዳም። ግናኸስ ደስ እንዳበሎስ፣ እስከ እንታይ ኢሉ ከውጻሎም እዩ ሕጂ? ሓሳብ ናይ ኣዳም ክፈልጥ ደልዩ። እስከ ሂበሲ መን ከውጻሎም እዩ? ድሌት ነይርዎ፣ ባህጊ ነይርዎ። ነቲ ዝፈጠሮሲ ከመይ ገይሩ የመሓድሮ ክርእዮሲ ደስ ኢልዎ። ንኹሎም እንስሳታት ከኣ እንታይ ገይሩሉ? ኣቕሪቡሉ። መን ክብሎ እዩ ሕጂ? እዚ ኸ መን ከብሎ እዩ? ኣምላኽካ እዩ። ኩሎም ክፈጥሮም ዶ ይበለስ፣ ሓሓሰው፣ "እስኻ ክስቶ፣ እዚ ኸዓ ክስቶ፣ እዚ ኸዓ ክስቶ እዩ፣ እዚ ኸዓ ክስቶ እዩ፣ እዚ ኸዓ ክስቶ እዩ" ከምኡ በሎ ነይሩ። ግና እንታይ ኢሎ? "ኣመሓድራ እስኪ፣ ሂበካ ኣለኹ፣ ሽም እስከ ኣውፅኣሎም" ኢሉ። እንታይ ነይርዎ እዩ ኣምላኽ ኣብ ኣዳም? መደብ ነይርዎ። እዚ ድማ እንታይ ከመሓድራሲ እንታይ ኢልዎ? ንግስነት ሂብዎ ኣብ መሬት ክገዝእ ማለት እዩ። ኣዳም ከዓ እንታይ ገይሩ? ክወድቕ ከሎ ንሪኦ እሞ ኣብ ዘፍጥረት 3:23 ድማ እንታይ ክገብር ከሎ ንሪኦ? ካብ ኤደን ከውፅኦ ከሎ ንሪኦ። እንድሕር ኸይድና ኸዓ እንታይ ኢልዎ ሽዑ ኸዓ? በቲ ውድቀቱ ድማ ሓጢኣት ከም ዝሓጠ፣ ዓስቢ ሓጢኣት ከዓ እንታይ ኢልዎ ኣብ ሮሜ 6:22? ሞት። እምበኣርከስ ወዲ ሰብ ክስራሕ ከሎሲ ንሞት ኣይኮነን ተፈጢሩ ማለት እዩ። እግዚኣብሔርሲ ናይ ነዊሕ ዕላማ እንታይ ነይርዎ? ምኽሪ ነይርዎ። እቲ እዚ ኩሉ ከመይ ኮይኑ ኸይዱ ኩላህና ንፈልጦ ኢና። እንድሕር ደኣ ርኢናሲ ብዝሒ እንስሳታት ኣብ ዓለምስ ክንደይ ኣለዉ እንድሕር ኢልናስ፣ ተመራመርቲ እንስሳታት ክፈልይዎም ከለውስ ኣብ ክልተ ፈልዮሞም፣ ብህይወት ዘለውን ዝጸነቱን እንዳበሉ። ካብቶም ዝጸነቱ ከዓ ክሳብ ሕጂ ክንደይ ኣጽኒዖም ኣለዉ? ካብቶም ዝጸነቱሲ 1% ጥራሕ ኣጽኒዖም ኣለዉ። ጠቕላላ ካብቶም ህልዋት፣ ሶሪ፣ ክንደይ ፐርሰንት ኣጽኒዖም ኣለዉ? 1% ጥራሕ ኣጽኒዖም ኣለዉ። ጠቕላላ ኸ ካብቶም ዝጸነቱ ክንደይ ፐርሰንት እዮም ዘለዉ እንድሕር ኢልና፣ 99% ጸኒቶም፣ ካብቶም እግዚኣብሔር ካብ መጀመርያ ዝፈጠሮ ማለት እዩ። ሕጂ ተመራመርቲ ይማወቱ ኣለዉ፣ በቃ ሓድሽ ነገር ክገብሩ፣ ሓድሽ ነገር ክፈጥሩ ሒኹ ክብሉ ኣለዉ። እንታይ ገይሮም? ካብዚኦም 1%ሲ ክንደይ ጥራሕ ረኺቦም ኣለዉ? 1.7 ሚልዮን ጥራሕ ዓሌታት። ዓሌት ማለት ክበሃል ከሎስ እንታይ ማለት እዩ? ቁጽሪ እንስሳታት ኣይኮነን። ዓሌት፣ ነብሪ ሓደ ዓሌት እዩ፣ ኣንበሳ ካልእ ዓሌት እዩ፣ ካልእ ዓሌት እዩ። ብዓሌታት ደረጃሲ 1.7 ሚልዮን ፈሊጦም ደረቶም ነፊሖም ይውዕሉ ኣለዉ ማለት እዩ። ንዚ ከዓ እንታይ ገይሮምሉ ሽዑ? ተስፋ ከዓ ገይሮሞ ደለዎ ካብ 8.5 ሚልዮን ከዓ ክንፈልጦምስ ኣብዚ ቀረባ እዋንሲ፣ ኣብዚ ቀረባ ዓመታት፣ 100 ዓመት ውሰደልና ገለስ ክንፈልጦ ኢና ኢሎም ከዓ ተስፋ ገይሮም ኣለዉ። ንመን እዮም? ግናኻ ካብዞም ኩሎም ዘደለዎስ 1% ጥራሕ ኢና ንዛረብ ዘለና። ከምቶም ንብሎ ጸናሕና 99% ከዓ እንታይ እዮም? ጠፊኦም። እዚ ክንብል ከለናስ እንታይ ማለት እዩ? ክንደይ ዝኣኽሉ ፍጡራት ኣብ ዓለም ነይሮም ንብል ኣለና? ልዕሊ 20 ቢልዮን ዓሌታት እንስሳታት ነይሮም ኣምላኽ ዝፈጠሮም። ብዛዕባ እቶም እንስሳታት ኣይኮንኩን ግን ሕጂ ክዛረብ ደልየ። ኣዳምሲ በብሓደ ንኹሎም ሽም ኣውፂኡሎም። በብሓደ፣ "ንስኻ ክስቶ ኢኻ፣ ንስኻ ክስቶ ኢኻ፣ ንስኻ ክስቶ ኢኻ።" ክንደይ? 20 ቢልዮን። ሽዑ ከ እንታይ ይገብሮ ነይሩ? በዚ ተተጠዊ ተወፂኡስ ካልኣይ ግዜ ይውፃሉኒ። ኣይደግሞኒ። እንታይ ዓይነት ኣእምሮ እዩ ሰብ ሂቦ ነይሩ? ኣምላኽሲ ንኣዳምስ እንታይ ዓይነት ኣእምሮ ሰብ ሂቦ ነይሩ? እንታይ ኢና ሉዝ ጌርና ዘለና? ካበይ ናበይ ወዲቑ ኣሎ? ንኹላና ደቂ ቸርችና ሽሞም ድፈልጦ መን ኣሎ? ኣዳም ተዝህሉ ነይሩ ሕጂ ሓጢኣት ተዘይገብር ኣይምሞተን ድዩ? ንኹላና ሽም ወዲ ክስቶ፣ ክስቶ፣ ወዲ ክስቶ። ኣብ ዓለምስ ክንደይ ቢልዮን ኣሎ? 8.1 ቢልዮን ሰብ ኣሎ እሞ ንኹሉ በብሓደ ምጸዋዕ ነይሩ። ክስቶ፣ እንታይ ደኣ ጠፊኣ? ወዲ ክስቶ፣ ገለ ክስቶ፣ ንኹሉ። ኣምላኽሲ ንወዲ ሰብ ክሓስቦ ከሎሲ ንዓቢ ነገር እዩ ሓሲብዎ ነይሩ። ሓጢኣት ግና እንታይ ገይርዎ? ኮራፕት ገይርዎ። እግዚኣብሔር ብጣዕሚ እዩ ጉዩ፣ ብጣዕሚ እዩ ሓዚኑ። ንወዲ ሰብ ክሓስቦ ከሎ መንግስቲ እንዳሓሰበ እዩ ሓሲብዎ። ከም ኢሜጁ ገይሩ ናቱ ሰሪሕዎ፣ ከም ምስሉ። እዚ ጥራሕ ድዩ ኣጥፊኡ? ዕድመ ዘለኣለማዊ ንኸይመውት እንድዩ መዲቡ ነይሩ። ብሓጢኣትካ እንታይ ገይሩ? ሞይቱ። እስከ ደሓን ፍቕሪ ስለ ዘለዎ ኸዓ እስከ 900፣ ኣብቲ እንድሕር ዳ ርኢና ኣብቲ ዘፍጥረት ካብ ኣብ 900ታት ደሎ ሬንጅ ደሎ፣ እቲ ዝዓለ ዝጸንሐ ግን 969 ዕድመ ማቱሳላ። ሽዑ እንዳጎደለ፣ እንዳጎደለ፣ እንዳጎደለ ኣብ ዘፍጥረት 6:3 ኸዓ በቃ ብደቂ ሰባት ተሓሊሉ። እግዚኣብሔር ከ ኢሉ፣ "ንሱ ስጋ እዩ እሞ መንፈሰይስ ንሓዋሩ ምስ ሰብ ኣይጻረርን።" ጦቕ ኣቢልናዮ ማለት እዩ። ሽዑ ሓንጎልና ኸዓ ክንጥቀመሉ ደሊና፣ ንኣምላኽ ዝበጽሕ፣ ላዕሊ ዝበጽሕ፣ ሰማይ ዝበጽሕ ገዛ ኸዓ ክንፈጥር ደሊና። ሽግር ኮይንና። ተገዲዱ ኣምላኽ፣ ኖ፣ ኖ፣ በቃ ክሕጽሮ ኢሉ፣ ክንደይ ክገብሮ ኢሉ። ስለዚ ኸዓ ዘበኑስ 120 ዓመት ጥራሕ ይኹን ኢሉ። 120 ዓመት ከዓ በዚሕና ክሳብ ሕጂ። ጠቕ እንዳጎደለ፣ እንዳጎደለ፣ ሕጂ 120 ዓመት ተኣምር እዩ። ኣብ ቲቪ ገለ ኢኻ ትርእዮ፣ 103 እንድሕር ደኣ ሰብ ርኢኻ፣ ቧ፣ ትዛረበሉ። ሽዑ ዳዊት እንታይ ኢሉ? መዓልታት ዓመታትና 70 ዓመት እንተ በዝሐ ኸዓ 80 ኮይና። ሕጂ ተጨሪማ፣ ተጨሪማ፣ ካብ ዘለኣለማዊ ናብ ምንታይ ኮይና? ካብ 120 እንታይ እንዳበርገና? ብሰሪ ሓጢኣትስ እንታይ እንዳገበርና ኸድና? እዚ ኩሉ። እግዚኣብሔር ግና ይሕጎስ ነይሩ ዶ? ይጉህ ነይሩ። ብጣዕሚ ይጉህ። እንታይ ግን ምላሽ እዩ? ምላሽ እግዚኣብሔር ሲ? ምላሽ እግዚኣብሔር ኣቦ ንሰይጣን ብዛዕባ ውድቀት ኣዳምስ እንታይ ነይሩ? ከምዚ ግበር፣ እቲ ግበር፣ ሽም ኣውፅእ፣ ኣእምሮ ሂብዎ፣ ዓቕሚ ሂብዎ፣ ገለ። ክገርመኩም ሲ፣ ክንደይ እንስሳታት ኢልናዮም ነርና? ልዕሊ 20 ቢልዮን ዓይነታት እንስሳታት። ኖህ ንዕኦም ትኸውን መርከብ ሰሪሑ። ወላ ዓቕምና፣ ወላ ጉልበትና ኸዓ እዩ ጎዲሉ። ኩሉ ነገርናስ እንታይ ኮይኑ ኣቢሉ። እግዚኣብሔር ግና ብኡ እንታይ ገበረን? ኣይተሓጎሰን። ንመን ኢኻ ጸዊዕዎ ሽዑ? ንኣዳም ጸዊዕዎ። ረኺብዎ ዶ ኣብኡ? ኣይረኸቦን። ኣብቲ ዘቐመጦ ረኺብዎ ዶ? ኣይረኸቦን። ሽዑ ተቋይቕዎ ዶ? ኣይተቋይቐ። እስኻ ከምቲ ዶ፣ ከምቲ ዶ፣ እስኻ ከምዚ ክትገብር ነይርካ፣ እዚ እኮ ኢለካ ነይረ ዶ፣ ገለ ኣይሎ ድዩ? ቀዳምነት፣ ቀዳምነት። ንዓሞ ቁሪ ከይትቆርር ኢሎ። ተኸደን እሞ፣ ምሳኻስ ዕላማይ እንታይ ገበርኩን ኣለኹ? ኣይወዳእኹን። ኣብ መንጎኻ ቁሪ ወሲዱ ከይሞት። ተኸደን። ውፃእ። ሽዑ ናበይ ጥው ኢሉ ጠሚቱ? ናብ ሰይጣን ጠሚቱ ሽዑ። ምቸም፣ ወዲ ሰብሲ ንእግዚኣብሔርሲ እንታይ ክኾነ እዩ ኣብዚ መፂኡ? ኣምባሳደር። ንሓንቲ ኤምባሲ፣ ንሓንቲ ሃገር እንድሕር ደኣ ሃሪምካያሲ፣ መን እያ ትፅዋዓልካ? መን እያ መልሲ ትህብ? ቀጥታሲ እቲ ንጉስ እዩ፣ ወይ ከዓ ናይታ መራሒ ናይታ ሃገር ኢኻ ኤክስፔክት ትገብሮ። ንፅባሒቶ ኣብ ኒውስ ክዛረብ ሓቂ ዶ? ከምኡ እንዲና ንርኢ ዘለና። ኣመሓዳሪ ወፂኡ ድዩ ብዛዕባ እታ ኤምባሲ ዝዛረብ? ንጉስ። እግዚኣብሔር ንወዲ ሰብ ክድኩኖ ከሎ ንኽብረቱ ኢሉ ስለ ዝደኮኖ፣ ሰይጣን ከዓ ንወዲ ሰብ ምስ ኣጥቅዖ ንመን ኣጥቂዑ? ንኽብሪ እግዚኣብሔር ቀጥታ እዩ ተንኪፉ። ሰይጣን ኮ እንታይ ዝለመዶ እኮ ነይሩ። ናይ መጀመርያ ግዜ እዩ ከምኡ ገይሩ። ኣብ ሰማይ ከዓ ከምኡ ገይሩ ነይሩ። ሓቂ? ሽዑ ዳይረክትሊ መን ይመሊስሉ? እግዚኣብሔር ዶ መሊስሉ እዩ? ሚካኤል መላእኽቱ። ሰይጣንስ ካብ ሚካኤል እኮ ሓልፍኒ። ብጣዕሚ ኢና ከነካብዶ ንውዕል። ካብ ሚካኤል ዝሓልፍ ጸላእሲ የብልናን። ንእግዚኣብሔር ዝበቅዕ ውግእ የለን። እንተኾይኑ ደ ተሳተፈኡ ንዑ ዝበቅዕ ውግእ እኮ የለን። ንሱ እንድሕር ደኣ ወሪዱ ደኣ እሞ ኩሎም እንድዮም ክጠፍኡ። ምክንያቱም መላእኽቲ ወላቶም ሰይጣንቲ ኩሎም እዮም ክጠፍኡ። ገጸ ርእሲ ብህይወት ክነብር ዝኽእል ዝኾነ ፍጡር የለን። ኣብዚ ግና ዳይረክትሊ ሲ ተዛሪቡ። ብጣዕሚ ዘገርም። እንድዕቶም መላእኽትስ ተገሪሞም ምኾኑ እዮም። ወዲ ሰብ ደኣ እንታይ ደኣ ኣሎ ወዲ? ምላሽ፣ ንጉስ ባዕሉ ምላሽ ትህበሉ። ኣይ ናይ ድዩ እዚ ሓድሽ ጸላእ ድዩ? እቲ ቀደም ዶ ዝሰዓርናዮ ዶ ኣይኮነን ኢሎም ምኾኑ እዮም በዓል ሚካኤል። ግናኸ ምላሽ፣ ቀጥታ ምላሽ ሂቡ። ምስ ክብሩ ዘተኣሳስር ስለ ድሎ። እንታይ ስለ ዘሎ? ዕላማ ስለ ዘሎ ኣብ ወዲ ሰብ ማለት እዩ። እቲ ዓላማ ካብ ብዛዕባ እንታይ? ብዛዕባ መንግስቲ። እምበኣርስ እቲ ምላሽ እንታይ እዩ ነይሩ እንድሕር ደኣ ኢልና፣ ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርእይን ኣብ ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኽንኡ እንታይ ክትገብር ኢኻ? ክትነክስ ኢኻ በሎ። ሰይጣን ሓንቲ እያ ሕማሙ ነይራ። ኣብ ሰማይ ሓንቲ ሕማሙ ነይራ። ኣብዚ ምስ መጸ ከዓ ሓንቲ ሕማሙ ነይራ። እሱ እንታይ ነይሩ? ገዛኢ ክኾን፣ ክመልኽ፣ በቃ በዚ ኮፈል፣ በቲ ሓፈል፣ በቲ ኮፈል ክብል። ኣብ ሰማይ ኣይኮነትሉን። ድኹም ኣይረኸበን ኣብኡ። ኣብዚ ግን ርእይዎ። ንኣዳምሲ እንታይ ኢልና ነርና? መደብ ኣምላኽ ክንገር ከሎስ ሓሳባት ይወሃበካ። ኣብቲ ሓሳባት ከዓ እንታይ ኣሎ? ኣብኡ ኸዓ ዕላማ ኣሎ። ኣብቲ ዕላማ ኸዓ እንታይ ኣሎ? ምኽሪ ኣሎ። ሓሳባት ሂብዎ ዶ ንኣዳም? እወ። ንምኽርስ እንታይ፣ ነዛ ምድሪ እንታይ ገይርዎ? ግበራ ኢልዎ። ዕየያን ሓልዋን። ሓንቲ ኢለ ይፈልጥ ነይሩ። ሞት ከዓ ከይትመውት ኢሉ ከዓ ጠንቂቑ፣ ካብቲኣ ከዓ ኣይትበልዕ። ሞት እንታይ ምዃኑ ኣይፈልጥን እዩ። ጽቡቕን ሕማቕንስ ኣይፈልጥን እዩ። ንኣዳም ሕጂ እዚ ነገር እትመልሶ ኣይበልዓን እዩ። ሽዑ ግን ከምዚ ምዃኑ ኣይተፈለጦን። ሓሳብ እግዚኣብሔር ኣብ ህይወትካ ክመጽእ ከሎ ከዓ ኩሉ ሻዕ እንታይ ኢኻ ትገብር? ብእምሮኻ ኢኻ ትቆጽሮ። ካልኩሌት ትገብር። ኣዳም ሽዑ እንታይ ካልኩሌት ትገብር ነይሩ? በታ ድፈልጣ፣ እዚኣ ዶ ትጥዕም? እቲኣ። እዚኣ ትጥዕም ባ ትኾን፣ እቲኣ ከዓ ትጥዕም ትኾን። ብዛዕባ ጥራሕ እዩ ድሓስብ ነይሩ። ንኣምላኽ ኩሉ ሻዕ እንድሕር ደኣ ብናትካ ኣእምሮ እንድሕር ደኣ ሊሚት ጌርካዮ፣ እቲ ዓቢ ፒክቸር እንታይ ክትገብሮ ኢኻ? ተጥፍኦ ኢኻ ኩሉ ሻዕ። ግና እንታይ ኢሎ ነይሩ? መኺርዎ ነይሩ እዩ። ሓልዋ ኸዓ ኢሉ ኸዓ። ኣዳም ምስ ሰይጣን ክትብል ከላስ፣ ኣዳም ኣበይ ድገብር ነይሩ? ኣብ ገለ ፍሩታ በልዕ ነይሩ ኮይኑ። ንዓ በል ሽዑ እዚኣ፣ እቲኣ ኸዓ ክትበልዕ ጸኒሕካ እሞ ተባሂሉ ተጸዊዑ መጺኡ ሽዑ። በሊዑ ሽዑ። ሓልዋ እንድሕር ደኣ ኮይናሲ ገለ ነገርስ ክመጻ እዩ ማለት እዩ። ሓልዩ ድዩ? ኣይበለን። ሽዑ እግዚኣብሔር ከምኡ ምስ በሎስ፣ "እታ ዝሃብካኒ ሰበይትስ?" መቸም ኩሉ ሻዕ ከምኡ ኢና። "እታ ዝሃብካኒ ኸ ኢኻ ናብ ኣምላኽ ክመልሳ። ተዘይትህበኒ ነይርካ ጽቡቕ እዩ ነይራ። ኣነ ሽመ ኣውጻሎም፣ ንሶም ድማ ፈትውኒ፣ በቲ ከይደ በልዕ፣ በቲ ገለ ኸ እዩ" ማለት እዩ እኮ ሽዑ። እግዚኣብሔር ግን ሓጋዚት ይህቦ። ነቲ ሓጋዚቱ ግን እንታይ ገበራን? ካልቲቬት ኣይገበራን፣ ኣይነገራን። እዚ ከምቲ፣ እቲ ከምቲ ይበልዕ ነይሩ ኣብቲ። ኩሉ ሻዕ ሰብኣይ ክበሃል ከሎስ ርእሲ ቤት ክኸውን ከሎ ካብ እግዚኣብሔር ሰሚዑስ ንቤቱ እንታይ ዝገብር? ዘመሓድር ማለት እዩ። ሰበይቲ ከዓ ነቲ እግዚኣብሔር ካብ ብሰብኣያ ገይሩ ድነገራስ ንዑ ከዓ እንታይ ትገብር? ካልቲቬት። እምበኣር ብዙሕ ካልቲቬት ኣይገበረን ማለት እዩ። እንታይ ክኸውን ከሎ ርኢናዮ? ክበልዕ ከሎ ርኢናዮ። እግዚኣብሔርሲ ብዛዕባ መንግስቲ እንዲ ዝሓስብ ነይሩ። እንታይ ኢሉ? "ንስኻ ከዓ ሸኽንኡ እንታይ ክትገብር ኢኻ?" ኢሉ። ክትነክስ ድማ እንታይ ክገብር እዩ? ርእስኻ ክጭፍልቕ እዩ። ድሮ ሰይጣን ሽዑሲ መንግስቲ ኣቋቂሙ ማለት እዩ። ዕልዋ መንግስቲ ገይሩሲ ዊክ ዝኾነ መንግስቲ ረኺቡ ወዲ ሰብ ማለት እዩ። ንዑ ዓልዩሲ መንበሩ ኮፍ ኣቢሉ፣ "ድሕሪ ሕጂ እዚኣ ናተያ" ኢሉ ሽዑ። ሰይጣን ከምኡ ኢሉ ሓስብ ነይሩ። "ኣዚኣ ኣነ ዘመሓድራ፣ እዚ ናተይ ግዝኣተይ" ኢሉ። ሽዑ እግዚኣብሔር ግን ምላሽ ሂቡ፣ "ግዝኣትካ ኣይኮነን። ናይ መን እያ? ናይ ኣዳም እያ። ዕሽሽ ከዓ እንታይ ገብረካን እየ? ኣይብለካን እየ። በታ ዘሰሓትካ እያ።" ብዛዕባ መን እዩ ዝዛረብ ዘሎ? ንሱ ኢሉ ብዛዕባ ሓደ እዩ ዝዛረብ ዘሎ። ካብታ ሰበይቲ ዝወፀ ንሱ ርእስኻስ እንታይ ይገብር እዩ? ክጭፍልቕ እዩ። ብዛዕባ መን እዩ ዝዛረብ ዘሎ? የሱስ። በቃ ብጣዕሚ እዩ ተረጋጊኡ ነይሩ ሰይጣን ኮሾ። መንግስቱ ኣቢሉ፣ መንግስቱ ኣቢሉ ሰለብሬት እዩ ዝገብር ነይሩ ሾ። በቃ ሕጂ መንግስቲ ረኺበ ኣለኹ፣ ኣምላኽ ከዓ ክንደየናይ ኢንተርፌር ከይገብር። እታ መንግስቱ ካብ ምንታይ ገይርዋ ሽዑ? ኣብ ሲኦል ኣቐሚጥዋ። ሲኦል እንታይ ኮይና? መጀመርያ ሓንቲ መንግስቲ ክትሕዝ ከለኻ ዕርድታት ኢኻ ተጽንዕ። ንዑ ክምንጥሎ ዝኽእል መን ጥራሕ እዩ? ኣምላኽ። እንታ መንግስቲ ኣብ ምንታይ ኣቐሚጥዋ? ኣብ ሲኦል። ንምንታይ ኣብ ሲኦል ኣቐሚጥዋ? ሲኦል ቦታ ምዉታት እዩ። ምዉታት ከ እንታይ ዝገብሩ እዮም? ሓጢኣት ዝገብሩ እዮም። ሞት ከ እንታይ እዩ? ዓስቢ ሓጢኣት እያ። ኣምላኽ ሓጢኣት ትገብር ዶ? ኣይገብርን እዩ። እምበኣርከስ ሓጢኣት ስለ ዘይገብርሲ ኣብቲ ቦታ ሓጢኣን ኣብኡ ክድኩነ እየ ናተይ ቦታ ኢሉ ሽዑ። ምኽንያቱ እንታይ ክገብር እዩ? ኣምላኽ መጺኡ ከውጽኦ ስለ ዘይክእል ማለት እዩ። ሽዑ ግን ኣምላኽ እንታይ ኢሉ? ስጋ ኣብ ዓለምሲ ስጋ ይምለኽ ይግዛእ ምስ በሎሲ መንፈስ ክመጽእ ክገዝእ ይኽእል ድዩ? ንዝበሎ ቃሉ ከዓ ኩሉ ሻዕ እንታይ ዝገብረሉ? ሕጊ እዩ። በል ደሓን ኢሉ። ኣነ መንፈስ እንዴ ስጋ ለቢሰ ክመጽኣካ ኢልዎ ሽዑ። ስጋ ለቢሰ እንታይ ክገብረካ እየ? ደበኽ ክብለካ እየ። ክሳብ ሽዑ በቃ ኣዋዲዱ ኣጉዕዞ እቲ ገለ መለ እቲ ቤት ጽሕፈት ኣብቲ ግበሮ ተባሂሉ ሽዓ ምንታይ ኮይኑ? ኣብ ሲኦል። ስጋ ገይሩ ተመጺሲ ሽግር እዩ። ሓንቲ ድፈልጣ ነጊሩ። ሰይጣን ብዛዕባ ኣምላኽ ሓጢኣት ኣይገብርን እዩ። እንድሕር ደኣ ርኢናሲ ተሞይቱሲ ቦትኡ ክምለስ ኢሉ እዩ ጥራሕ ዝሓስብ ነይሩ። ስቐሎ፣ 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 ስቐሎ ቢላ ኣስቂልዎ። መን ድዩ ደስቅሎ ነይሩ? ሰይጣን ከኣ ይደስቅሎ ነይሩ። ይሰቐል የብል ንይሁዳ ክትሕዞ ከሎ መን ይኣትዎ ነይሩ? ሰይጣን። ኩሉ መደብስ እንታይ ገይሩ? ንሱ ግና ኩሉ ሻዕ ዓሻ እዩ። ብፍላጥ ብዘይፍላጥ ኩሉ ሰብስ ንመን እዩ ድግዛእ? ንኣምላኽ። ስራሕ ናይ መን እዩ ደሳልጥ ነይሩ? ናይ ኣምላኽ ኣሳልጥ ነይሩ። ሽዑ ኢልዎ ኣምላኽ ኣብ መስቀል፣ "እወ ተሞይተ ክሞት ኣይክእል እንደ" ኢሉ ኸዓ ኢየሱስ ከዓ ሽዑ፣ "ነብሰይ ግን ባዕለይ ጥራሕ ክወስዳ ዝኽእል" ኢሉ። ተሞተ ካብ ምንታይ ክኸይድ ማለት እዩ? ክሳብ መወዳእታ እዩ ድማጎድ ነይሩ፣ ክሞት እሞ ክኸይድ። ሽዑ እንታይ ገይሩ? "ቃለይ እውን ሕጂ እንታይ ገብሮን እየ? ኣይዓጽፎን እየ" ኢሉ ሽዑ። ኣብ ቦታ ሲኦል ክርከብ ነይርዎ እዩ። እንታይ እዩ ገይሩ ሽዑ? ናይ ብዘሎ ኣህዛብ ሓጢኣት ኣብ ስግኡ ጽዒንዎ። ሕጂ ኣብ ሰፈር ምዉታን ክኣቱ እንታይ ረኺቡ ኣሎ? ኣክሰስ ረኺቡ ኣሎ ማለት እዩ ሽዑ። ይርዳእና ኣሎ ምሽ? ሽዑ ወሪዱ። ዋ! ኣምላኽ ካብ ቅድሜኻ ክድጭ ክብልካ። እንታይ ደኣ እዚ ደኣ እንዳ ምዉታት ዶ ኣይኮነን? ድሞቱ ኣለዉ ንዝእከቡ ኢሉ። ህዝበይስ ኣብዚ ንዘለኣለም እንታይ ገብሮም እየ? ኣይገድፎም እየ ኢሉ። ሞት ኣበየሎ ሓይልኻ፣ ሲኦል ኣበየሎ ስልጣንካ እንዳበለ ሽዑ። ብእኡ እንዳፈከረሲ ብግልፂ እንታይ ገበሮ ኢሉ? ኣስተሓፈሮ ኢሉ። ንወዲ ሰብ ሽዑ እንታይ ኢኻ ኣጥፊእኻ ነርካ? ስልጣንካ ዲ? እንሆ ተቐበል ስልጣንካ። እንታይ ኢኻ ኣጥፊእኻ ነርካ? ምሳይ ኮኔክሽንካ ዲ? ምዝራብካ ዲ? እንሆ ንሃለ ተቐበል ኮኔክሽንካ። ኣብቲ ግዜ እቲ ኢና ዘለና ሕጂ። ምስ ኣምላኽሲ ከምቲ ንሱ ኣዳም ኢሂን ሚሂን ዝበሃለሉ ነበረ፣ ንዑ ሪስቶር ገይርልና ኸይዱ። ዝጠፍኣናየስ እንታይ ገይርልና? መሊስልና ኸይዱ። ብዛዕባ እንታይ ኢየሱስ እንድሕር ደኣ ፈኪሩ? ርእስኻ ኢልዎ። ትርጉም ናይ ርእሲ ብዕብራይስጥ ክንሪኦ ከለና እንታይ እዩ? ሮሽ ይበሃል። ሮሽ ማለት እንታይ ማለት እዩ? መሪሕነት ወይ ከዓ ግዝኣት። ግዝኣትካ ስታ ክገብረ ክጭፍልቓ እየ። እ? መሪሕነትካ እንታይ ክገብረ? ክድምስሳ እየ ኢሎ። እዚ ክንዛረበሉ ዝጸናሕና ማለት እዩ። ተጨፍሊቓ ዶ? ሰይጣን ተወዲቕካ ኣምላኽ ተሳእካ እዩ። ኣምላኽ ድሕር ደኣ ወዲቕካ ግን እንደ ተሳእካ ይብልካ። ክሳብ ሕጂ እታ መንግስቲ ውድቕቲ እያ ደላ። ንሱ ምስ ተሳእሲ ዝሃነጻ የለን። ኣሜን። ሽዑ እንታይ ኢሉ? ሰይጣን ኣብ ዮሃንስ 14:3 እንድሕር ደኣ ኢልና ገዛኣ እዚኣ ዓለም እዚኣ ተባሂሉ ተጸዊዑ ኣሎ። ኣብ ዮሃንስ 12:31 እንድሕር ደኣ ኢልና ርኢና ኸዓ ኣብኡ እውን ደሴም እንታይ ተባሂሉ ተጸዊዑ ኣሎ? ገዛኣ እዛ ዓለም እዚኣ ተባሂሉ ተጸዊዑ ነይሩ ማለት እዩ። እንታይ ኢሉ? ምስ ረኤኽዎ ድማ ከም ምዉታት ኮይነ ኣብ ራእይ ዮሃንስ 1:17 ምስ ረኤኽዎ ድማ ከም ምዉታት ኮይነ ኣብ ኣእጋሩ ወደቕኩ። ንሱ የማናይ ኢዱ ኣንበረለይ። ከምዚ እናበለ ኣነ እቲ ቀዳማይን ዳሕራይን ህያውን እየ እሞ ኣይትፍራሕ። ሞይተ ነበርኩ፣ እንሆ ኸዓ ንዘለኣለም ህያው እየ። ምርሖን እንታይ? ሞትን ሲኦልን ከኣ ኣብ ኢደይ ኣለኒ። ሰይጣን ኣብ ሓደ ኢደ ይብሉ ሕጂ። ብዘሎ ነገራቱ እንታይ ገይሩ? ኩሉ ኣረኪቡ። ንመን? ነቲ ንጉስ፣ ነቲ ሓያል፣ ነቲ ሓደ እኳ ኣብ ቅድሚኡ ሲ ደው ክብል ዝኽእል ዘየለ። ነታ ውግእ ሲ ብርቱዕ። ኣሜን። ከምቲ ዓንቶይ ክንሪኦ ጸናሕና፣ ሲኦል እንታይ? እታ መንግስቲ ማለት እያ። ኣብ ኢሳያስ 53:5 እንታይ ኢሉ? ንሱ ግና ብሰሪ ገበናስ እንታይ ገበረ ኢልዎ? ቆሰለ። ብዛዕባ እቲ፣ እስኻ ሸኽንኡ ክትነክስ ኢኻ ዝተባሃለ ማለት እዩ። ክትነክስ ከሎ እንታይ ኢኻ ትወፅእ? ደም። ሓቂ? ንሱ ግና ብሰሪ ገበናስ እንታይ ገበረ? ቆሰለ። ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ እንታይ ገበርና? ሓወና። ሓዊና። ኣሜን። ድኸሰናሲ ወላ ሓደ የለን። ካብ ፍቕሪ ክርስቶስ ዝፈልየና ወላ ሓደ የለን። ኣብ ሰማይ ኮነ ኢሉ፣ ኣብ መሬት፣ ኣብ ትሕቲ መሬት መላእኽቲ እኳ ተኾኑስ ካብ ፍቕሪ ኣምላኽ ክፈልየና ዝኽእል ወላ ሓደ የለን። ሓወይ ናተይ ኢልካ ከም ናይ ዓለም ሓኪም ኣይኮነን። ቸክ ኣፕ ኣይትምለስን ኢኻ። ይሰዱኻ ሓዊኻ ኢልካ ይሰዱኻ እሞ ተመለስ ኣብሉኻ፣ ድሕሪ ሰሙን ከዓ ክንርእየካ፣ ድሓዋኻ ከይትኾንካ ኢኻ። ኣምላኽ ግን ሓንሳብ ምስ ኣሕወየካ የሕውየካ እዩ። ተመሊሱ ዝደግሰካ ነገር የለን። እምበኣርከሲ ናብቲ ኦሪጂናል ስቴት ኣምጺና፣ ምኽሪ ኣምላኽ ኣብቲ ክንሰምዓሉ፣ ምኽሪ ኣምላኽ ኣብቲ ክንገብረሉ፣ ምኽሪ ኣምላኽ ኣብቲ ከነሳስየሉ ንኽእል ስቴጅ ሲ እንታይ ገይሩና? መሊስና። እምበኣርከስ እታ ርእስና እስካብ እዚ ዝጅምር ንሕና ከምዚ ነገር ዝተገበረልና እንድሕር ደኣ ኮይኑ፣ ምኽሪ ኣምላኽ እምበኣርከስ እንታይ እዩ ሽዑ ኣብ ህይወትና? ኣሜን። ሕልፍ ኢልና እንድሕር ደኣ ርኢና፣ ሓይሊ ናይ ደም የሱስ ኣብ ምትግባር እንታይ ኢልና ነርና? ምኽሪ ናይ ኣምላኽ። ኣብ ማቴዎስ 26:27 እንታይ ኢሉ? ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ እዚ ምእንቲ ብዙሓት ንድሕነት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እዩ እሞ፣ ካብዚ ኩልኹም እንታይ ግበሩ ኢሉ? ስተዩ። ጽርይ ክትብልካ እዩ። ኣንቲባዮቲክ ናይ ሓጢኣት ክትጸሪ ምእንታስ ካብዚ እንታይ ግበሩ ኢሉ? ስተዩ። እዚ ተዘይሰቲኹም ስታ ክትገብሩ ኣይትኽእልን ኢኹም፣ ክትጸርዩ ኣይትኽእሉን ኢኹም ኢሉ። የሱስ ከኣ ኣብ ዮሃንስ 6:53 ስጋብ 56 እንድሕር ደኣ ርኢናዮ፣ የሱስ በሎም፣ ስጋ ወዲ ሰብ እንተ ዘይበላዕኩም ደም እውን እንተ ዘይሰተኹምሲ፣ እንታይ ኢልዎም? ህይወት ከም ዘይብልኩምስ ብሓቂ ብሓቂ እብለኩም ኣለኹ ኢሉ። ስጋይ ዝበልዐ ደመይ ዝሰተየን ናይ ዘለኣለም ህይወት ኣላቶ። ኣነ እውን በታ ዳሕረይቲ መዓልቲ እንተኾነስ እንታይ ክገብሮ ኢሉ? ከተንስኦ እየ። ኣሜን። ሽዑ ኸ እንታይ ኢሉ ቀጺሉ? ስጋይ ብልዒ ሓቂ እዩ እሞ ደመይ ከኣ መስተ ሓቂ እዩ። እቲ ስጋይ ዝበልዕ፣ እዚኣ እታ ደልያ ዘለኹ። እንታይ ኢልዎ? እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ሓቢርና ማለት ኢና እኮ። ብመን ኢኻ ትሓብር ዘላ? ብደሙ። ደሙ ብምስታይካስ ምስ ኣምላኽ እንታይ ትገብር ኣለኻ? ሓደ። ደቂ እስራኤል እኮ እቲ ዝበሎም ዕላማ ናብ እስራኤል እኮ መጺኡ፣ ከምዚ ክገብር እየ፣ ከምዚ ከብል እየ ክብል ከሎ ተረድኦ ኣሎ ድዩ? የለን። ብናቶም ካልኩሌሽን እዮም ዝኸዱ ነይሮም። እዛ ቤት መቕደስ ኣብ ሰለስተ መዓልቲ ከፍርሳ፣ እንደገና ከዓ ክሰርሓ ክብል ከሎ፣ ናይ መን ቤት መቕደስ ሓስቡ ነይሮም? ክንደይ ዓመታት ዝገበረት ዝወሰደትሎ ክርድኦ ክኢሎም ዶ? ኣይከኣልዎን። ድሕር ደኣ ሓሳብ ኣምላኽ፣ መደብ ኣምላኽ ክርድኣካ ተዘይክኢልካ እንታይ ኢኻ ትኸውን? ካብ መደብ ኣምላኽ እንታይ ኢኻ ትወጽእ? ትወጽእ። መደብ ኣምላኽ ደው ብል ኢልናዮ። ምኽሪ ኣምላኽ ንመን እዩ ዝኸውን? ንዘለኣለም እንታይ ይኸውን ኢልናዮ? ይቐውም። እቲ ምኽሪ ናበይ ሓሊፉ? ናባና ሓሊፉ። ሾ ንዓና ኸ እንታይ ይገብረና ኣሎ? የንብረና ኣሎ። ሰይጣን መንግስቱ ከመይ ገይሩ እዩ ከመሓድራ ዝፍትን ነይሩ? እንድሕር ደኣ ብደም እንድሕር ደኣ ትጥዕ እንድሕር ደኣ ኮንካ ብምንታይ ከኣ ትጠፍእ ማለት እዩ? ብደም። ርዳእና ኣሎ ምሽ? ካብ ናቱ ወላ ሓደ ነገር ኣይብልኒ። ኮፒ ኤንድ ፔስት እያ። ጥራሕ እንታይ ገብራ? ኣይትስረቕ እንድሕር ደኣ ኣላ ስረቕ እብለካ። ኣይትሓሱ እንድሕር ደኣ ነይራ ከኣ እንድሕር ደኣ ይልውጦ። ኣይትቕተል ቅተል። ሓዳሽ እንታይ ዝበሃል ኣላቶ ድያ ሰይጣን? ኣምላኽ ዶ ይጸውዓ? የብሉ። ኩለንሲ ናቱ ኮፒ ፔስት። እዚ ደም ዝብል ከኣ ሽዑ ከኣ ንሱ ከኣ ክጥቀመሉ ከሎ ንዘመናትሲ ንርኢ። እንታይ ኢሉ ኣብ ገላትያ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር ደጊምስ ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታዩ ነፍሱ ዘሕለፈ ወዲ ኣምላኽ እየ ዝነብር ዘለኹ ኢሉ። ደም ኣምላኽ፣ ደም የሱስ ብምስታይካሲ እስኻ ገዲፍካስ መን እዩ ዝነብር ሽዑ ንስኻ? ክርስቶስ ኣባኻ ክነብር ይጅምር። ሰይጣን እንታይ እዩ ገይሩ ሽዑ? እንታይ ዓይነት ውዲት እዩ ተጠቂምሉ? ክሳብ ሕጂ ኸ እንታይ ዓይነት ይኸይድ ኣሎ? ብዝተኻእሎ መንግስቱ ክመልስ ኣይክእልን እንዲ፣ ግን እንታይ ይገብር? ካብቶም ኣብቲ መንግስቲ ዝኣተዉ ንኸውፅእ፣ ንኸይኣትውን ከኣ እንታይ ይገብር? ይፅዕር። እንታይ እዩ እቲ ውዲት? እምበኣር ውዲት ሰይጣን ንምብልሻው መደብ ኣምላኽ ብምንታይ? ብደም። ካብ ቀደም እዩ ዝሰርሓሉ ነይሩ ሽዑ። ደም ስተዩ ይብል ነይሩ። ከምቲ የሱስ ናባይ ምሳይ ምእንታይ ክትሓብሩሲ ደም ስተዩ ድብለና፣ ናተይ ስተዩ ድበለ፣ ሰይጣን ከ እንታይ ይብል ነይሩ? ደም። ግን ስፒሪት እዩ፣ ደም የብሉን። እንታይ ሰሌክት ገይሩ ሽዑ? እንስሳታት። ናይ እንስሳታት ደም ስተዩ እንዳበለ ሽዑ የተባብዕ ነይሩ። ሓይሊ ክትረኽቡ ኢኹም፣ ጅግና ክትኮኑ ኢኻ። ንሓደ ንጉስ ኮንቪንስ ገይሩ፣ እስኻ ናይ ብዕራይ እንድሕር ደኣ ደም ሰቲኻ፣ ናይ ብዕራይ ሓይሊ ክህበካ የሎ ሽዑ። ኣምላኽ ካልእ ክትኮን ፈጢርካሲ፣ ብዕራይ ክትኮን ሽዑ ደሙ ትሰቲ ማለት እዩ። እንድሕር ደኣ በቃ ናይ ንስሪ ደም ሰቲኻ ከም ንስሪ ክትበርር ኢኻ ብለካ ሽዑ። ከተመሓድረን ዳሃበካስ ከመሓድራኻ ማለት እዩ እኮ። እንስሳታት ቀይርዎ ብምሉእ። እንታይ ግበር? ደም ስተ። ከምዚ ግበር። ሽዑ እግዚኣብሔር እንታይ ኢልዎ? ኣብ ዘዳግም 12:23፣ ደም ከይትበልዕ ጥራይ ጽናዕ። ብደምስ እንታይ ይኾን እዩ? ኪዳን። እንድሕር ደኣ ደም የሱስ እንድሕር ደኣ ሰቲኻ፣ የሱስ ምሳኻ እንድሕር ደኣ ድሓብር ኮይኑ፣ እቲ መንፈሱ ማለት እዩ፣ ምሽ? ደም ብዕራይ እንድሕር ደኣ ሰቲኻ ኸዓ መንፈስ ብዕራይ። ሽዑ ድዛረብ፣ ድኸይድ ብዕራይ ትኸውን ማለት እዩ ሽዑ። እንታይ ኢሉ? ደም ከይትበልዕ ጥራይ ጽናዕ እምበር፣ ኣነስ እንታይ ገብረካ ኣለኹ? ይመጻካ ኣለኹ ኢልዎ። ኣይረሳዕኹኻን። ኪዳነይስ እንታይ ገበርኩን? ወደይስ እንታይ ገብሮ ኣለኹ? ይሰዶ ኣለኹ። ክሳብ ሽዑ ግና እንታይ ትግበር? ደም ኣይትብላዕ። ምኽንያቱ ንኹላና ህዝቢ በየን ገይሩ እዩ ከምጻና ሓሲቡ? ብደቂ እስራኤል። እሶም ኣብ ከብቲ ደድኸድዎ ኸዓ እንዳጠዓሙ እዮም ድኸዱ። እቶም ዘዝጠዓሙ ኣልግሶም ገለ፣ ምኽንያቱ ፒውር ላይን ደልዩ። ማርያምሲ ትኽ ኢላ ክትመጽእ ደልዋ፣ ኮራፕትድ ደይኮነት ማለት እዩ። ብኸምኡ እዩ ምስታይ ትጥበቕ፣ ምዛይ ትሕበር፣ ምዛይ ተብል፣ ገለ መለ ናይ ምጥዓም ሽግር ነይራቶም እያ ደቂ እስራኤል። ምስ መግቢ ደለዎም ፍቕሪ ብጣዕሚ ብዙሕ እዩ። ካብ እስራኤል ውፅእ ምስ በሉ እንታይ ናፊቖም? ሽጉርቲ። ሰማይ ባሕሪ ካብ ግብፂ ምስ ወፁ፣ ባሕሪ ጨንዲሑ ክልተ ከም ደው ኣቢሉ ኣሕሊፍካ ሽጉርቲ ናፍቕ? ካብ ሰማይ ማና እንዳበላዕካ ሽጉርቲ ናፍቕ? ዓለም ኩላ ክጽልምታ ከሎ ንዓኻ ብዓንዲ ሓዊ ደው ኣቢሉ ንዓኻ ከይጸልመተካ ሽጉርቲ ናፍቕ? ከብዲ ከምኡ እዩ ዝገብረካ። ብኸምኡ ኸዓ ስለ ዝኾነ ኸዓ ሽዑ ናይ መን እዚኣ ዊክነስ እያ? ከምቲ ኣዳም መጀመርያ ንሱ ኣብቲ ከይዱ በቲ ከይዱ ፍረ ክበልዕ ከሎ ካልእ ደበለ ክትበልዕሲ ግዜ ሓልፈካ ሽዑ ማለት እዩ። ናይ ሕጂ ናብራ እውን እኮ ከምኡ እዩ። ናይ ከብድኻ ነገር ከተተብል ገለ መለ ሰኪሩ ክትገብር ገለ መለ ናይ ኣምላኽ ኩሉ ሓልፈካ ሽዑ። ትመሃር፣ ትጽዕር፣ ገዛ ትሰርሕ፣ ገለ መለ ተብል፣ ገለ ገለ ከብድኻ ከይጠሚ። ናይ ኣምላኽ ከዓ ሸተተተተተተተተ እናበለ ከዓ ሓልፈካ ሽዑ። ከይትበልዑ ኢሉ። እንታይ ገይሩ ኢሉ? ደም ጥራይ ከይትበልዕ ጽናዕ ኢሉ። እቲ ደምሲ ነፍሲ እሞ ኢልዎ። ነፍሲ ምስ ስጋ ኣይትብላዕ። ደም ተሰቲኻስ ነፍሲ ናይቲ እንስሳ ምስ መን እዩ ዝገብር? ምሳኻ እዩ ዝሓብር ማለት እዩ። ከም ማይ ደኣ ናብ ምድሪ ኣፍስሶ እምበር ኣይትብላዕዮ። ርዳእና ኣሎ ምሽ? ኣብ ዓይኒ እግዚኣብሔር ቅኑዕ ምስ ገበርካ፣ ንስኻ ብድሕሬኻ ኸዓ ንደቅኻ። ይርዳእና ኣሎ? ከምኡ ክገብሩ ከለውሲ ጀነሬሽን እዮም ደባላሽዎ ማለት እዩ። ዋላ እስኻ ብድሕሬኻ ትወልዶምሲ እቲ ጀነሬሽን ኩሉ ሻዕ እንታይ እንዳኾነ ድኾን? እንዳተኣሰረ እሱር ትወልድ ኣለኻ ማለት እዩ። የሱስ ክመጽእ እንድሕር ደኣ ኮይኑ ኸዓ ፒውር ላይን ክረክብ ኣለዎ። ፒውር ጥዑይ ዝኾነ ወዲ ሰብ። መቸም ንወዲ ሰብ ይኸብል ንብዕራይ ንጤል ገለ ከድሕን ዶ መጽእ? እንድሕር ደኣ ናይ ብዕራይ ናይ ጤል ሰቲኻ ጤል ብዕራይ ኮይንካ ንመን ከድሕን እዩ? ኣይትስተ፣ ኣይትሕበር። ሽዑ እንታይ ክገብረልካ እዩ ከምኡ እንተዘይጌርካ? ብድሕሬኻ ኸዓ ንደቅኻ ምእንቲ ክጽብቐልካ። ከምቲ ደም የሱስ ንዓና ጥራሕ ዘይኮነንስ ንወለዶና እግዚኣብሔር ክባርኽ ከሎ ሸውዓተ ወለዶ ባርኽ። ምእንቲ ሓደ ኢሉ። ምእንቲ ዳዊት ኢሉሲ ሰሎሙን ድላዩ እንዳገበረሲ ጽቡቕ የንብሮ። ኪዳን ዝኣትዎ ናይ ኪዳን ኣምላኽ እዩ። ኣሜን። ምእንታንስ ንደቅኻ ምእንቲ ክጽብቐልካሲ እንታይ ትግበሮ ኢልዎ? ኣይትብልዓዮ። ኣብ ዘሌዋውያን 17:11 ክሳብ 12 ኸዓ እንታይ ኢሎም? ነፍሲ ስጋ ኣብ ምንታይ ደላ ኢልዋ? ኣብቲ ደም እዩ እሞ፣ እታ ነፍሲ ዘተዓረቓ እቲ ደም እዩ እሞ፣ ኣነ ድማ ናብ ልዕሊ መሰውኢ ነፍስኹም እንታይ ክገብር እየ? ከተዓርቕ እየ። ደም ናይ የሱስ ማለት እዩ። ብደም ናይ ወደይ ገይረስ ምሳኹም እንታይ ክገብር ኢሉ? ክሓብር እየ እዩ ድብል ዘሎ። ኣሜን። ስለዚ ንደቂ እስራኤል ካባኻትኩም ሓንቲ ነፍሲ እኳ ደም ኣይትብላዕ። ካልእ ድብላዕ ክህበኩም ኢሎም። እዚ ኣይትብልዑ፣ ካልእ ኣለኒ ድብላዕ። ኣሜን። የሱስ ሽዑ እንታይ ኢሉ ተዛሪቡ? ደመይ ደይሰተየ ስጋይ ከዓ ደይበልዐ። ሽዑ እንታይ ትገብር? ኪዳን፣ ሓድሽ ኪዳን ምስ ኣምላኽ። ንስኻ ምስ ኣምላኽካ፣ እሱ ድማ ምሳኻ ዝነብረሉ። ንደቂ እስራኤል ከምኡ ኢሎም ንደቂ መዛሙርቱ፣ በቃ ሕጅስ ኩሉ ኣኽለና እሞ ንዑ ኣርእየና ኢሎ። እዚ ኩሉ ምሳኹም ከለኹ ኢሉ። ኣይትርእዩን እንዲኹም ነርኩም? ዶስ ኣነ ኣብ ኣቦይ ንሱ ድማ ኣባይ ከም ዘሎስ እንታይ ትገብሩን ኢኹም? ኣይትፈልጡን ኢኹም። ከምኡ ዓይነት ዕጫ ይብልና። ኣምላኽሲ ኣብ ውሽጥኻ ክነብር። ቤት መቕደስ ናይ ኣምላኽ ክትከውን። ኣምላኽስ ኣብ ውሽጥኻ እንታይ ክገብር? ዝፋኑ ክተክልስ ከምኡ ዓይነት ዕጫ በቲ ደም እንታይ ተገይሩና? ተዋሂብና ማለት እዩ። ሽዑ ሰይጣን ይሰርሓሉ ነይሩ ንዘበናት፣ ከምቲ ክንብሎ ዝጸናሕና። ብዙሓት ኣህዛብ ድማ ከምኡ ናይ ደም ክዳን እንዳተኣታተወ ከደሎም ነይሩ። ሽዑ እቲ ደም ክሰትዮ ከለኻ እንታይ ትኸውን? ናይ እንስሳ ነገር ይኣትወካ። ብምሉኦም እቶም ጣዖታት እንድሕር ደኣ ርኢናዮም፣ ፍርቂ ነብሶም ሰብ፣ ፍርቂ ነብሶም እንስሳ እዩ። ሕውስዋስ ማለት እዩ። እዚ ኣብ ስእሊ ንሪኦ ዘለና ካሞሽ ይበሃል። ጣዖት መን እዩ? ከነኣናውያን። ኣብ ምንታይ ንሪኦ? ኣብ ቀዳማይ ነገስታት 11 ክሳብ 7። ካልእ ጣዖት ከዓ ንርኢ። እንስሳ ገጽ ሰብ ዝተሓወሰ ማለት እዩ። እዚ ኸ እንታይ ይበሃል? ሞርዳክ ይበሃል። ጣዖት ናይ መን እዩ? ናይ ባቢላውያን እዩ። ኣበይ ንረኽቦ? ኤርምያስ 52። ንኺድ። ዳጎን። ፍርቂ ነሱ ዓሰብ፣ ፍርቂ ነሱ ኸ እንታይ? ሰብ። እዚ ኸ ናይ መን ጣዖት እዩ? ጣዖት ፍልስጤማውያን ማለት እዩ። ኣብ ምንታይ ንረኽቦ? ኣብ ምሳሌ 16:23 ከዓ ንረኽቦ። ጣዖታት ከነኣናውያን ከዓ ኣብዚ ከዓ ኣለዉ። በዓል መን? በዓል ደቂ እስራኤል ደብልዑሎ ነበሩ ማለት እዩ። በዓል ኣስተርታርት። እዚኦም ኩሎም። ናይዚኦም ሽግር እንታይ ኣሎ? ሓንሳብ ምስኦም ምስ ሓበርካሲ ድላዮም እዮም ዘግብሩኻ። ደቂ እስራኤልሲ ከምቶም ኣህዛብ ዝገብሮ ነበረሲ በኹሪ ወዶምሲ እንታይ ይገብሩ ነይሮም? ይስውኡ። ናይ በዓል ተባሂሉ ተኣኪቡ ከዓ እንታይ ይገብሩ? ይዝሙ ተኣኪቦም። ኣህዛብ ከም እንስሳታት ዝገብሮሲ ተኣኪቦምስ ብሓንሳብሲ እንታይ ይገብሩ? ሕብረት እንታይ ትግበር ኢልዋ? ኣነስ ቀና ኣምላኽ እየ እሞ እንታይ ትግበር ኢልዋ? ጣዖታት እንታይ ትግበር? እዚ እቲ ሽግሩ ሽዑ። ግብርኻስ ከም እንታይ ይኸውን? ከም ግብሪ ናይ መን ይኸውን? ናይ ኣህዛብ። ኣየነይቲ መደብ ኣምላኽ እያ ሽዑ ክትሳኻዕ ትኽእል መጽያ? ደቂ እስራኤል እኳሲ ደኺሞምሲ ታቦት እግዚኣብሔር ክማረኽስ ገይሮሞ ነይሮም እዮም። ንስኻ ስለ ዝደኸምካ ግን ኣምላኽ ኣይደክምን እዩ። ጎኒ ጎኒ ምስ መን ኣቐሚጦሞ? ምስ ዳጎን። ክልቲኦም ጠጠው ኢሎም ድዮም ሓዲሮም? ዋላ ብድኻምካሲ ምስ ገለመለ ተጸቓቒጡ ደው ኣይብልን እዩ ኣምላኽ። ኖ፣ ኖ፣ ኣነ እየ ኣምላኽ እዩ ድብል ኩሉ ሻዕ። ኖ፣ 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 እንታይ እዩ እዚ? ኣነስ ምዚ ማለት፣ ሽዑ ዳጎን እንታይ ገይሩ? ብገጹ ወዲቑ ሓዲሩ፣ ሓቂ? እግዚኣብሔር ቅዱስ እዩ። እግዚኣብሔር ጎይታ እዩ። ጎይታ ናይ ጎይቶት። ተጸጋጊዑ ኣይከይድን እዩ ኣምላኽና። ረሓቕለይ እንዳበለ ኮፍ ኣይብልን እዩ ኣምላኽና። ዝፋኑ ብርትዕቲ እያ። ንዘለኣለም ከ እንታይ ትገብር? ቆይማ ትነብር። ኣይተጸጋግዑን ኢሉ። በቃ ኣነ ኣይክእልን ኢሉ። ተጸጋጊዐ ኣይክእልን ኢሉ። እቶም ካልኦት እኮ ይጸጋግዑ እኮ። ዳጎን፣ ገለመለ፣ ገለመለ፣ ገለ ኩሎም ብሓንሳብ ኣብ ሓደ ሰብ ክትረኽቦም ትኽእል እያ። ኣምላኽ ግን ኣይርከብን እዩ። ኣነስ ቅዱስ እየ ኢሉ። ኣብቲ ቅዱስ ስፍራ ድማ እንታይ ይገብር ኣለኹ ኢሉ? ይነብር ኣለኹ ኢሉ። እቲ ዝጸዋዓኩም ኣምላኽ ቅዱስ እዩ እሞ ንስኻትኩም ድማ እንታይ ኢሉ? ብኹሉ ነገርኩም እንታይ ኩኑ? ቅዱሳን ኩኑ። ክትቅደስ ኣለካ። ኣብዚኣ ክርስትያን እንደ በዚኣ ጎነይ ከዓ ገለ ድበሃል የለን። ንብረትኩም። ቅዱሳን፣ ንስኻ መጉደፍ ንብረትካ ከማን። ክርስትያን እንዲኻ ንእሽተይ ኣብዚኣ ግን ዳጎን ኣብቲኣ ንእሽተይ ኮፍ፣ እንታይ እሞ ምስሊ እንድያ ገለስ ኣይትበሃልን። ንብረትካ ከማንሲ የገድሶ እዩ። ብኹሉ ንብረትካ እንታይ ኩኑ ኢሎ? ቅዱሳን ኩኑ። ገሊኦም ነገስታት እኮ እዚኦም ሓያላት ጀጋኑ ምሽ ይኾኑ፣ ሽዑ እንዳኣረጉ ይኸዱ፣ እንዳኣረጉ ይኸዱ፣ እንዳኣረጉ ይኸዱ። ሽዑ ብህይወቶም ከለዉሲ፣ በቃ ኣሪጉ እንዲ ካልእ ንጉስ ከዓ ክንትክኣሉ ኢና። ሽዑ ሹመኛ ኣባህሉ፣ እቲ ካልእ ከዓ ደመሓድር ኣብል። ኣምላኽ ዶ ጥሮታ ወፂ? ጥሮታ እኮ ይወፅን እዩ ኣምላኽ። ቀደም ዝገብር ዝነበረ፣ ሕጂ ከዓ ዝደኸመ ኣምላኽ ዲና ነምልኽ ዘለና? ኣምላኽና ይኽእል እዩ እስከ በሉ። ኣምላኽና ይስዕር እዩ እስከ በሉ። ኣምላኽና ህያው እዩ እስከ በሉ። ኣሜን። ከምኡ እዩ ደሎ። ብዕቤት ግርኡሲ እንታይ ድገብር? ድፍራሕ ኣምላኽ። እምበኣርከስ ተጸቓቒጡሲ ረሓቑለይ እንዳበለ ናቱ መደባት ኣይሰርዕን እዩ። ንበይኑ እዩ ክብሕቶ ዝደሊ። ንዓናስ እንታይ ክገብረና ደሊ? ንበይንና ክብሕተና ይደሊ። ኣሜን። እንታይ ገይሩ? ነቶም ሕልቅነታትን ስልጣናትንሲ ኣጽዋሮም ገፊፉስ ብእኡ እናፈከረሎም ከኣ ብግልጺ እንታይ ገበሮም ኢሉ? ኣስተሓፈሮም ኢሉ። ንወዲ ሰብ እንድሕር ደኣ ከም ብሓድሽ ኣብ ምኽረይ ክመልሶ እንድሕር ደኣ ኮይነ ምስ ገልጠምጠም ኣነ ገልጠምጠም ኣይብልን እየ ኢሉ ማለት እዩ። ናይ ወዲ ሰብ ኩሎም ገልጠምጠም ደበሉ እንታይ ገብሮም ኢሉ? ከኣልዮም ኢሉ ሽዑ። ወዲ ሰብሲ ንዓይ ዘምልኽ ዓይኒ ዘለኒ እሞ ዝርኢ። ወዲ ሰብሲ ንዓይ ዘምልኽ እዝኒ ዘለኒ እሞ ድሰምዕ። ወዲ ሰብሲ ንዓይ ዘምልኽ ኢድ ደለኒ እሞ ኢደይ ዘርጊሐ ኸዓ እንታይ ዝገብር? ዘናግፍ ኢሉ ሽዑ። ናብቲ መደበይ እንታይ ክገብሮ እየ? ክመልሶ እየ። ግን ምስዚኦም መደበይ ክገብር ኣይክእልን እየ። ምጽ ኢሉሲ ኣብቲ ናይ ወዲ ሰብ እትው ኢሉ በቃ ኣነ ኸዓ ኢድ ዊጥ እንዳበለ ዲዳሓን በቲ ሰይጣን ካልእ እብለካ ኣነ ኸዓ እዚኣ ሓሳብ ኣላትን እንዳበለ ኣምላኽ ከዓ ይህብኒ። በቲ ሰይጣን ካልእ ይቐብለካ፣ እዚ ዝግበር፣ ዝግበር፣ ሰይጣን ከዓ ኣምላኽ ከዓ በዚ ኮይኑ ናተይ ሓሳብ ከዓ እዚኣ ኣለካ ይብልኒ። ሓሳብካ፣ ኣእምሮኻ፣ ብምሉእ ሓይልኻሲ ንእግዚኣብሔር እንታይ ግበሮ ኢሉ? ክተፍቅሮ ይደለካ። እንታይ ኢሉ ሽዑ? ነቶም ሕልቅነታትን ስልጣናትን ኢሉ ኣጽዋሮም ገፊፉሲ ብኡ እናፈከረሎም ብግልጺ እንታይ ገበሮም ኢሉ ሽዑ? ኣስተሓፈሮም። ሕልቅነታት ኢሉ። ስልጣናት። እንታይ እዩ ትርጉሙ እዚ? ብዕብራይስጥ ክንሪኦ ከለና ሕልቅነታት ዝብል ቃል ኣርኬ ተባሂሉ ይጽዋዕ። እቲ ስልጣናት ድማ ኤክሶስያ ተባሂሉ ኸዓ ይጽዋዕ። ትርጉሙ እንድሕር ደኣ ርኢና ኸዓ ብዛዕባ እቲ ሕልቅነታት ኣብ ልዕሊ ዝተወሰኑ ዞባታት፣ ህዝብታት ወይ ከዓ ስርዓታት ንዝተመደበ መንፈሳዊ ኣሰራርሓ ወይ ከዓ መንፈሳዊ ስልጣን ይውክሉ። ሰይጣንሲ እንታይ ገይርዋ ነይሩ እታ መንግስቱ? ኣመሓደርቲ ገይርላ። ምኽንያቱ ኣብ ኩሉ ቦታ ክርከብ ኣይክእልን እዩ። ንስኻ ናይ ገለ ዓዲ፣ ንስኻ ናይ ገለ ዓዲ፣ ንስኻ ናይ ገለ ዓዲ እንዳለስ ንኹላስ እንታይ ገይርላ ነይሩ? መዲብላ ነይሩ። እንድሕር ደኣ ርኢናዮ ኸዓ ብዛዕባ ስልጣናት ከዓ እቲ ኤክሶስያ ዝብል ቃል ማለት እዩ። ኣብ ልዕሊ ሰባት ወይ ከዓ ኩነታት ምቁጽጻር ወይ ከዓ ጽልዋ ናይ ምግባር ዓቕሚ ዘለዎ ማለት እዩ፣ ወይ ከዓ ዝተመደቡ ማለት እዩ። እንታይ ገይሩ? ነየናይ ኣፍሪሱ እንድሕር ደኣ ኢልና፣ ብደረጃ ዓለም ዝግበር ዘበለ፣ ብዛዕባ እስራኤል ጥራሕ ኣይኮነን። ኣብ መላእ ዓለም ዘሎ ናይ ሰይጣን ኣሰራርሓ እንታይ ገይሮ? ደምሲስዎ። ብዘለዉ ደለዉ፣ እቶም ብዘለዉ ሕልቅነታት ማለት እዩ። ብዘለዉ ከዓ እንታይ? ስልጣናት። ሓሓንሳብ ፈተናናስ ክንሪኦ እንድሕር ደኣ ኮይንና፣ ገሊኡ ሰብ ኣሎሲ፣ ናይ ፋሚሊኡ ሓደ ዓይነት ባህሪ ደለዎ ወይ ጠባይ፣ ከም ኣህዛብ ከዓ ሓደ ዓይነት ባህሪ ይህልወካ። ንምንታይ ከምኡ እንደኾን? ከም ኣህዛብሲ ሓደ፣ "እዚኦም ዓዲ ከምዚ እንድዮም። እዚኦም ዓዲ እኮ ብሩኻት እዮም። እዚኦም እኮ ከምዚ እዮም።" ሰይጣን ከመሓድራ ከሎ እቲ ሓደ ሓደ እዩ ዝሰርዓላ። ከም ናቱ ገይሩ ኢኻ ደመሓድራ ሽዑ። እዚኣ ግበር ገለ በለ፣ ወይ ንሓንቲ ዓዲ ብትዕቢት ጥርንቕ ኣብልዋ፣ ወይ ከዓ ንሓንቲ ዓዲ ከዓ ብገለ ገይሮም ከዓ ሕምስ ኣብልዋ። ሓደ ዓይነት ኣብ ዝተፈላለየ ቦታታት ሲ ነናቶም የብሉ። ግና ኸ ንመን እዮም ከዓ ሪፖርት ድቡ ነይሮም? ንሰይጣን። ሽዑ እሱ ከዓ ምእንታን ከየብል ሲ እቲ ኤክሶስያ ዝበሃል ስልጠና ሲ ንገዛእ ርእስኻ ከዓ ኣሳይን ንገብረልካ ከዓ ሽዑ ከዓ ሰይጣን። ናይ ገዛእ ርእስኻ ዘጨንቕ፣ እዋይ፣ እስኻ ደኣ ከምዚ እንዲኻ፣ እስኻ ደኣ ከምቲ እንዲኻ፣ እስኻ ደኣ ከምዚ እንዲኻ ድብል ከዓ ነናይ ውልቅኻ ገብረልካ። እግዚኣብሔር ኣምላኽ ግና ብወዲ ገይሩስ ንኹሉ ስልጣን፣ ንኹሉ ሕልቅነታት ስልጣናት እንታይ ገይሮ? ኣስተሓፊሮ። ስልጣኑ ድማ እንታይ ገይሮ? ገፊፍዎ። ኣሜን። እዚ ተዓንቶይ ንሪኦ ነበልና፣ ሞት ኣበይ ኣሎ ሓይልኻ? ኣታ ሲኦል ኣበይ ኣሎ ዓወትካ? እንዳበለ ከዓ ንኹሉ እንታይ ገይሮ? ብግልፂ ኣስተሓፊሮ። ከምቲ ዓንቶይ ንሪኦ ነበርና፣ ሲኦል ዝብል ቃል እንተ ናይ እንግሊሽ እንድሕር ደኣ ኢልና ሄዲዝ ዝብል እዩ፣ ወይ ካብ ናይ ዕብራይስጥ ክንሪኦ ከለና ከዓ ሺኦል ዝብል እዩ። እዚ ከዓ ብዛዕባ እታ መንግስቲ ምዉታት ወይ ከዓ እታ መንግስቲ ናይ ሰይጣን ማለት እዩ። እታ መንግስቲ ናይ ሰይጣን እንታይ ክገብራ ከሎ? ክዝርፋ ከሎ ንሪኦ። ንሱ ምስ ዘረፋ ከዓ ክሳብ ሕጂ እንታይ ኣላ? ጥራሕ። ኣሜን ዶ? ሽዑ እንታይ ገይሩ? ስርዓት ከምጽእ ደልዩ ሽዑ። የሱስ ክሳብ ዝመጽእ ብዙሕ ነገር ተበላሽዩ ነይሩ ሽዑ። ዓለም ደድላያ ትገብር፣ ዘዝሓሰበቶ ትገብር። ሽዑ ሕጊ ሙሴ። መቸም ሕጂ ሕጊ ክንብል ከለና፣ ቀጮጮ እያ ትብለና። ሕጊ ክንሰምዕ ከለና። እንታይ ኣሎ? ኣብ ዓለም ገለ ኣላ ሓንቲ ባህሪ ናይ ዓለም፣ ኮመን ዝኾነት ዓለም። ድሕር ደኣ ሓደ ነገር ክትረኽባ ዘይትኽእል ኮይንካ ተቋናጽባ። ንኣብነት ሓደ ሓወኻ እንድሕር ደኣ ቢልዮናት ሂቡ ገዛ እንድሕር ደኣ ሰሪሑ፣ ክላእ፣ እንታይ ቻይና እዮም ሰሪሖም እታ ገዝኡ ትብል። እንታይ እሞ ሕጂ ከምኡ ኢሉ ክሕጎስ እዩ ገለ። እቶም ዝሰርሕዋ ከዓ ጽቡቕ ካምፓኒ እንድሕር ምዃኑ እንድሕር ደኣ ፈሊጥካ ገለስ ትረኽበሉ። ተካል ጨጉሪ ትብሎ ወላ። ገለስ ክስምዓካ ኣለዎ፣ ጽቡቕ ክስምዓካ ክኽእል ኣሎ። እንታይ እሞ ሕጂ እዚኣ እንታይ ገለ ስኢልካ ኸ ኣብ ሽዑ በጺሕካ ክርስትያን ትኾን? ሓዊ ትሓልፍ ድያ ትብል? እንድሕር ደኣ ክትረኽቦ ዘይትኽእል ኮይንካ ኩሉ ሻዕ ኢኻ ተቋናጽቦ ናይ ዓለም። እዚኣ ኸኣ ጀሊብና ኸኣ ኣብቲ ክርስትና ሒዝናያ ንመጽእ። ሕጊ ዝግበር ይብለካ ምሽ፣ ሓጢኣት ክትገብር ክትገብር ስልችወካ ምሽ፣ ሽዑ ኣንጻር ሕጊ ትለዓል ሽዑ። ሕጊ፣ ክላእ እዚኦም ናይ ኦሪት እንድየን፣ እዚኦም ናይ ብሉይ ኪዳን እንድየን ገለ። ገለ ኣታ ፍጭኹም እንዳሕደግኩና ሕጂ። ካብኡ ወጺና፣ ካብ ሕጊ ወጺናስ ኣብ ሕጂ ኣበይ ናይ መጽሓፍ ቅዱስ እያ? እንታይ ኢሉ? ሕጊ ሲ እግዚኣብሔር ብዛዕባ ሕጊ ክዛረብ ከሎስ እንታይ ኢሉ? ንዚ ኩሉ ዝተገበረ ነገር ሲ ኮሬክት ክገብሮ እንታይ ኣምጺኡ ሽዑ? ሕጊ ኣምጺኡ። እቲ ሕጊ ግን እንታይ ይብል? ብዛዕባ ሕግስ እንታይ እዩ ዝብል ቃል ኣምላኽ ኣሎ? ኣብ ሮሜ 7:12ስ እንታይ ኢሉ? እምበኣርሲ እቲ ሕግስ እንታይ ኢልዎ? ቅዱስ እዩ። እቲ ትእዛዝ እውን ቅዱስን ጻድቕን ሰናይን እዩ። ቅዱስ መን እዩ? እግዚኣብሔር እዩ እኮ። ንሕጊ እንድሕር ደኣ ስቕ ኢሉ እዩ ትብሎ ኣለኻስ ንመን ኢኻ ስቕ ኢሉ ትብሎ ዘለኻ? ንእግዚኣብሔር ስቕ ኢሉ ትብሎ ኣለኻ ማለት እዩ። ቅዱስ፣ ቅዱስ፣ ቅዱስ ኢሎም ጸዊዖሞ። እቲ ሕጊ ኸኣ እንታይ? ቅዱስ። ካበይ መጺኡ? ካብቲ ቅዱስ። ይርዳእና ኣሎ ምሽ? እቲ ቃል መጀመርያ፣ እቲ ቃል ድማ ኣምላኽ፣ እቲ ቃል ድማ ባዕሉ ኣምላኽ፣ እሱ ድማ እቲ ካብኡ ዝወጽእስ ኩሉ ሻዕ ቅዱስ እዩ። ካብ ቅዱስ ዶ ክፉእ ይወጽእ? ኣይወጽእን እዩ። እምበኣርከስ እቲ ሕግስ እንታይ ኢሎ? ንሱ ቅዱስ ኢሎ። ኣብ መዝሙር 19:7 ኸኣ እንታይ ኢሉ? ሕጊ እግዚኣብሔር ሲ ኢሉ እንታይ እዩ? ፍጹም ጎደሎ ዘይብሎ ማለት እዩ። ንነፍሲ ኸኣ እንታይ ይገብራ? ይመልሳ። ዓንቶይ እንታይ ኢልና? ነቲ ኮራፕትድ ዝኾነ ናይ ዓለም ነገር ንኽመልሶ እንታይ ኣምጺኡ? ሕጊ ንኽመልሳ። ንነፍስስ ናበይ ክመልሳ? ናብ ቦታኣ። ምስክር እግዚኣብሔር ከኣስ እሙን እዩ። ንገርህ ከኣ እንታይ ይገብሮ ኢልዎ? የጥብቦ። ንሓሶት ዳዊት እንታይ ኢሉ? ንሓሶት እጸልእን እፍንፍኖን፣ ንሕግኻ ግና እንታይ ይገብሮ ኣለኹ ኢሉ? ኣፍቅሮ ኣለኹ። ስለ ጽድቂ ፍርድኻን ከኣ ኣብ መዓልቲ ሸውዓተ ሳዕ እንታይ ይገብረካ ኣለኹ? ኣብ መዓልቲ ክንደይ ግዜ? ሸውዓተ ሳዕ። እግዚኣብሔርስ ሕጊ ምስ ሃበኻ እዩ። ኣብ ብሉይ ኪዳን ኮይኖም ሕጊ ባዕሎም ድዋፅኡዋሲ ኣብ መዓልቲ ሸውዓተ ሻዕ እንድሕር ደኣ ደመስግን ኮይኑስ ንሕናኸ? ኣምላኽ ከምኡ ክገብር ከሎ ስቕ ኢሉ ድዩ ገዲፍና? ንኣምላኽ፣ ሓሳብ ኣምላኽ ክንርዳእ እንድሕር ደኣ ኮይንና፣ ኣምላኽ እንታይ ምዃኑ ክንርዳእ ብጣዕሚ እዩ ደገድሰና። ኣምላኽ ንሕጊ ጥራሕ ድዩ? ኣቦ ምዃኑ ክትፈልጥ ኣለካ፣ ምሕረተኛ ምዃኑ ክትፈልጥ ኣለካ፣ ንጉስ ምዃኑ ክትፈልጥ ኣለካ። ሰሌክት ጌርካስ ኣይትኸይድን ኢኻ። ኣቦ ምዃኑ እንድሕር ደኣ ጥዕመካ ኮይና፣ ናይ ኣቦ ጥራሕ እንድሕር ደኣ ዝዛረበላኻ ኮይንካ፣ ገለ ጎድለካ ኣሎ ማለት እዩ። ጸጋ እንድሕር ደኣ ጥዕመካ ኮይና፣ ጸጋ፣ ጸጋ ትብል እንተኾይንካ፣ ገለ ጎዲልካ ኣሎ ማለት እዩ። እቲ መንፈስ ኣምላኽ እንታይ ትገብር? ይመክር፣ የጸናንዕ፣ ይምህር። ኩሉ ነገር ከኣ ክህልዎ ኣሎ። እምበኣርከስ ሕጊ፣ ንደቂ እስራኤል ግን ሕጊ ክህቦም ከሎ፣ እሱ እንታይ ኮይኖም ሽዑ? ሙማት ኮይኖም፣ ምጥፋእ። ክንዲ እቲ ክድዕረዮም እንታይ ክገብሮም ጀሚሩ? ምጥፋእ ኮይኖም። ሽዑ እንታይ ኢሉ? ክገብር ኣይከኣለን። ከምቲ ዓንቶይ ንሪኣና ኣለና ጥቕሲ፣ ብሓደ ጽድቂ ግብርሲ ንኹሉ እንታይ ገበሮ ኢሉ? ሽዑ ግን ትገብር መጺኡ። ኣይትገብሩን ዲኹም? ኣነ ክገብረልኩም እየ ኢሉ ሽዑ። ፈቲንኩምዋ ዶ ኢልዋ? እወ፣ ኣነ ግን ክገብረልኩም እየ ሽዑ። ገይሩ ወዲኡ ኸ እንታይ ሂቡ? ብዛዕባ ሕጊ ተቃዊሙ ከይዱ ድዩ? ኣይኮነን። ንሕጊ ምእንታን ክትገብሮ መኽኣሊ ሓይሊ ኸኣ ክህበኩም እየ። ጸጋ። ኣሜን። ጸጋ ትቕበል እሞ ሽዑ ንሕጊ ኣይኮንካን ተባሳጩ ሽዑ። ሕጊ ኣይትስረቕ ድብል ምሽ? ከይትሰርቕ ኣይኮንካን ክትዕጾ ትውዕል ኣብ ገዛኻ። ልዕሊ ሕጊ ትወጽእ እሞ ትህብ። ኣሜን። ሕጊ ትገብሮ ኣለኻ ዶ? ልዕሊ ሕጊ እውን እንታይ ትገብር ኣለኻ? ትወጽእ ኣለኹ። ንስኻትኩም ሲ ልዕሊ ሕጊ ኣብ ትሕቲ ጸጋ ኢኹም፣ ካብ ኣምላኽ ግን ኣይትዓብዩን ኢኹም። ነቲ ዝሃብኩኹም ዘግብር ነገር ግና እንታይ ኣለኩም? ኣብ ውሽጥኹም ሂበኩም ኣለኹ። ጸጋ። እምበኣርከስ ዘበነ ጸጋሲ ዘበነ ድላይካ ግበር ኣይኮነን። ዘበነ ዝበለካ ግበር እዩ። ኣሜን። የሱስ ከ ብዛዕባ ሕጊ ሙሴስ እንታይ ኢሉ ተዛሪቡ? ኣብ ማቴዎስ 5:17 ክሳብ 18 እንታይ ኢሉ? ንሕጊ ኾይነ ወይስ ንነቢያት ክፍጽም እምበር ክስዕሮ ዝመጻኹሲ ኣይምሰልኩም። ፈሊጥና ኸኣ እዞም ናይ ሕጂ ጀነሬሽን እንታይ ከም ዝመጽእ ዝፈልጠና ነይሩ። ከምዚኣ ተዘይብል ነይሩ ኣነ ቀዳማይ ከምኣ ምበልኩ ነይረ። ምስቲ ፈሪሳውያን ገለ ክሳይ ክገብሮ፣ ገለ መለ ክጻረርዎ፣ በቲ ክዛረቡ ገለ መለ፣ እሶም ከዓ ሕጊ ጥራሕ እዮም ዝዛረቡ፣ ሕጊ ጽልእ ምበልኮ ነይረ። ንሱ ግን እንታይ ኢሉ? ከምኡ ከይመስለኩም። ክተንብቦ ከለኻስ ከምኡ ዓይነት ሜሴጅ ይድህበካ። ፈሪሳውያን ስኻ ሕጊ ዶ? ኣብዚ ኣይትብላዕን ድያ? ሰንበት ኣይትብላዕን ዶ? ገለ ኣምላኽ ከዓ ገለ ብዛዕባ እቲ ሕግስ ከምኡ ዓይነት ኢሜጅ ኢኻ ትሕዝ። የሱስ ግን እንታይ ኢሉ? ንሕጊ ኾነ ወይስ ንነቢያት ክፍጽም እምበር ክስዕሮ ዝመጻእኩ ኣይምሰልኩም። ሰማይን ምድርን ክሳዕ ዝሓልፍ ኩሉ ክሳዕ ዝፍጸም ካብ ሕግስ ይውጣ ወይስ ሓንቲ ሕንጣጥ ከም ዘይትሓልፍ ብሓቂ እብለኩም ኣለኹ። ኣሜን። ኣብ ማቴዎስ 5:27 ክሳዕ 29 ከ እንታይ ኢሉ? ነቶም ቀዳሞት ኣይትዘሙ ከም እተባህለስ ሰሚዕኹም ኣለኹም ኢሉ። ሕጊ ሙሴ የሱስ ምስ መጸስ ጥዑም እዩ ኮይኑ ሓቂ ዘራ። ሕጊ ሙሴስ እንታይ ድኾን ኮይኑ? ዝቐልል ኮይኑ የሱስ ምስ መጸ። የሱስ ግን ጾር ድዩ ከሰክመና መጺኡ? ናተይ ጾርስ እንታይ ኢልዎ? ፎኪስ እዩ። ኣሜን። ምስኡስ እንታይ ይህበካ እዩ? ጸጋ ደግብር ከኣ ይህበካ። መቸም ጸጋ እንድሕር ደኣ ተዋሂብካሲ፣ ስልጣን እንድሕር ደኣ ተዋሂብካሲ፣ ናይ ምንታይ ስልጣን ኢኻ ትኾን? ናይ ሱቕ ኢልካ ዶ ስልጣን ትኾን እያ? ኣይትኾን እያ። ስልጣን ተተዋሂብካ ናይ መን ስልጣን ኢኻ ትኾን? ናይዚ። ጸጋ ተሂብካ ኸ ናይ ምንታይ ኢኻ ትገዝእ ሽዑ? ንሓጢኣት። ኣሜን። ሽዑ እንታይ ኢሉ? ነቶም ቀዳሞት ኣይትዘሙ ከም እተባህለ ሰሚዕኹም ኣለኹ ኢሉ። ኣነ ግና ሰበይቲ ክብህጋ ዝጠመታ ኩሉ ብልቡ ፈጺሙ ኣብኣ ዘመወ እብለኩም ኣለኹ ኢሉ። ሙሴ ኣይትዘሙ እንዲ ነይሩ። ሕጂ ኸኣ እንድሕር ደኣ ሓሲብካሲ እንታይ ኮይኑ እቲ ሕጊ? ረቂቕዎ ማለት እዩ። ምስኡ ኸ እቲ ጸጋ ኸ እንታይ ኮይኑ? በርቲዑ። ኣሜን። ሽዑ እንታይ ኢሉ? የማይነት ዓይንትኻ እንተ ኣስሓተትካ ካባኻ ጎጥቂጥካ ደርብያ። ብዘሎ ስጋኻ ኣብ ገሃነም ካብ ዝኣቱሲ ሓንቲ ኣካልካ እንተ ጠፍአሲ ይሕሸካ። እምበኣርከስ ኣብ ሓጢኣት ኤክሰርሳይዝ ክትገብር እንድሕር ደኣ ጀሚርካ እንታይ ኢኻ ትኸውን? ኣቢልካ ኣቢልካ ህይወትካ እውን ኣብ ሓደጋ ኢኻ ተእቱ ማለት እዩ። ኣብ ማቴዎስ 23:1 ክሳብ 3 እንታይ ኢሉ? ድሕሪ እዚ ኸዓ የሱስ ነቶም ህዝብን ንደቀ መዛሙርቱን ተዛረቦም። እንታይ ኢሉ ተዛሪቦም? ከምዚ ኢሉ ተዛረቦም ኢሉ። ጸሓፍትን ፈሪሳውያንሲ ኣብ መንበር ሙሴ ተቐሚጦም ኣለዉ ኢሉ። ኣብ ምንታይ ኮይኖም ይዛረቡ ነይሮም ኩሉ ሻዕ? ኣብ መንበር ሙሴ። ሙሴ ከምዚ እንድዩ ድብል፣ ሙሴ ከምዚ እንድዩ፣ እዚ ክትገብር የብልካን፣ እዚ ክትደግም የብልካን እንዳበለሲ ይዛረቡ ነይሮም። ሓቂ? የሱስ ግና ምስ ፈሪሳውያን ግና ዝኾነ ነገር ነይርዎ። ጽድቅኹምስ ካብ ጽድቂ ፈሪሳውያንስ እንተዘይ በዚሑ ኸኣ ኢልና፣ መንግስተ ሰማይ ክትኣቱ ከም ዘይትኽእሉ ኸኣ ኢልና። ግና ኣየናይ ብዛዕባ መን እዩ ዝዛረብ ዘሎ? ብዛዕባ እቲ ሕጊ ድዩ? ሕጊ ስለ ዝኽተሉ ድዩ ከምኡ ኢሉ ዝዛረቦም ዘሎ? እንታይ ኢሉ? ድሕሪ እዚ ኸኣ የሱስ ነቶም ህዝብን ደቂ መዛሙርቱን ተዛረቦም ከምዚ ኢሉ ኸኣ፣ ጸሓፍትን ፈሪሳውያን ከኣ ኣብ መንበር ሙሴ ተቐሚጦም ኣለዉ። ስለዚ ዝበልኹም ኩሉ ግበሩን ሓልዉን ከኣ ኢሉ ሸውሃ። ኣሜን። ግናኸ ኢሉ ሽግር ምስ ፈሪሳውያን እዚኣ ነይራ። ብዛዕባ ሙሴ ኣይኮነን ሽግሩ ነይሩ። ግናኸ ኢሉ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮምሲ ኣይትግበሩ። ካብዚኣ እያ መጺኣ መስለኒ እታ ናይ ኣቦታትና ምስላ። ቀሺ ዝበለካ፣ ቀሺ ዝበለካ ግበር፣ ቀሺ ድገበሮ ኣይትግበር ድበላ። እዚኣ ኣይኮነት ኣይትተርፍን እያ ኢለ እየ ድሓስብ። ብዛዕባ ጸጋኸ እንታይ ኢሉ ተዛሪቡ? ሓደ እኳ ከይምካሕሲ ኣብ ግብሪ ኣይኮነን እሞ ኢሉ፣ ብእምነት ጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እሞ ካባኻትኩምሲ ኣይኮነን። ትገብር ኢኻ፣ ግናኸ ካብ መን ኢኻ? ካብ ኣምላኽ። ሓንሳብ ከኣ ናይ ጸጋ ህይወት ክጥዕመካ ከሎ ገለ ነገር ትገብር፣ ጽቡቕ ነገር ትገብር እሞ ንስኻ ኮይኑ ይስምዓካ። ሽዑ ተተይ ኮይኑ፣ እንታ እዚኣ ይገብር ትብል ትጅምር። ሽዑ ትርስዖ ካበይ ከም ዘልዓለካ ኣምላኽ። ግና ኸስ ኢልዎ እንታይ ኢሉ ዝብል ቃል ኣምላኽ? ካባኻትኩምሲ እቲ ብርቱዕ ተድለወስ እንታይ ክኸውን እዩ? ድኻምቶም ድኹማት ክጸዊ እምበር ንገዛእ ርእሱ እንታይ ክገብር ኣይኮነን? ባህ ከብል ኣይኮነን ኢሉ ሽዑ። እንታይ ኣይ ከባላሽዋ ኣይኮንኩን መጽየ፣ እዚ ነገር ኣለኒ፣ እዚ ነገር ከኣ ብምንታይ ድገብሮ? ብኸምኡ ኢሉ ዝዛረብ ኣሎ ማለት እዩ። ኣብ ሮሜ 3:24 እንድሕር ደኣ ርኢናዮ ከኣ፣ በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ጸግኡ እንታይ ይገብሩ? ይጸድቁ ኢሉ። ጸጋ ካብ ምንታይ ከም ንረኽቦ እዩ ዝነግረና ዘሎ? በቲ ብወዱ በጃ ዝሓለፎ ማለት እዩ። ኣብ ሮሜ 6:15 ክሳብ 16 ኸ እንታይ ይብል? እንታይ ንበል? ትሕቲ ጸጋ እምበር ትሕቲ ሕጊ ካብ ዘይኮንናስ ሓጢኣት ዶ ንግበር? ያእ ኣይፋልናን። ንምእዛዙ ባሮት ክትኮኑ ርእስኹም ንትህቦ፣ ንሓጢኣት እንተኾነ ንሞት፣ ንምእዛዝ እንተኾነ ንጽድቂ፣ ነቲ እትእዘዝዎ ባሮቱ ከም ዝኾንኩም ዶ ኣይትፈልጡን ኢኹም? ባርከስ እዚ እቲ ሽግር ማለት እዩ። ብዛዕባ ድኻምና ክድንግጸልና ስለ ዘይከኣለ ዘይኮነሲ፣ ካልእ ኣምላኽ ነንብር እሞ ዝገደደ እንታይ ዝበሃል ስለ ንኸውን ማለት እዩ። እቲ ኤክሰርሳይዝ ትገብሮ ኩሉ ነገር እሱ እንታይ ከ እዩ? እሱ እንታይ ከ እዩ? ጎይታኻ እዩ ማለት እዩ። ቃል ኣምላኽ እንድሕር ደኣ ኩሉ ሳዕ ኤክሰርሳይዝ ትገብር ኣለኻ፣ ንስኻ ኸኣ እሱ ጎይታኻ፣ ንስኻ ኸኣ ባሪኡ ኢኻ ማለት እዩ። እስከ ከምኡ ይኹነልና፣ ኣሜን። ኣብ ሮሜ 11:20 ክሳብ 21 ከኣ እንድሕር ደኣ ርኢና፣ ጽቡቕ፣ ንሳቶም ሰኣን ምእማኖም እንታይ እዩ ዝብል ኣሎ? ቅድሚ እዚኣሲ ሓንሳብ እንታይ ኢኻ ትብል? ምሽ ብሉይ ኪዳን ሓድሽ ኪዳን ኢልካ ትፈልጥ ኢኻ። ብዛዕባ ብሉይ ኪዳንሲ እዚ ነገር ዘይብሎም ኣድቫንቴጅ፣ በቃ ሓለፋ ከም ዘለና፣ ንሕና ናይ ጸጋ ኢና፣ ጸጋ ሓቂ እኮ ኩሉ ሚስፕሌስ ክትገብሮ ከለኻ ግና ካልእ እንታይ ዝበሃል ደገብር ሽዑ በቃ ዝኾነ ጌርካስ ወላ ሓደ ነገር ከም ዘይትኸውን ናፍሪ ጥራሕ ጸጋ ጽጋ ምሕረት ከም ዝኽንሎ ጸናሕናስ እንታይ ኩሉ ሻዕ ጸጋስ እንታይ ድህበካ ንኽትገብር እምበር ድሕግዘካ እምበር ፍሪ ኣክሰስ ናይ ምንታይ ኣይህበካኒ ናይ ሓጢኣት ኣይህበካኒ ኢሉ ኣብ ሮሜ 11:20 ስጋብ 21 እንድሕር ደኣ ርኢናሲ ጽቡቕ ኢሉ ንስኻትኩም ብዛዕባ እቶም ደቂ እስራኤል ዝተባሃሉ ማለት ንስኻትኩም ሰኣን ምእማኖም ተሰብሩ ንስኻ ግና ስለ ዝኣመንካ ደው ኢልካ ኣለኻ። ጽቡቕ ኢልዎ። ፍራህ ደኣ እምበር ብልብኻስ እንታይ ትግበር ኢልዎ ሽዑ? ኣይትተዓበ። ኣምላኽ ነቶም ባህሪኦም ጨንፈር ዝነበሩ ካብ ዘይነሓፎምስ ንዓኻ ኸ እንታይ ገብረካን ኢልዎ? ኣይነሕፈካን እዩ። ኣሜን። ከምዚ እንታይ ኢልዎ ሽዑ ኣብ ራእይ ዮሃንስ? ከምዚ ልብጥ ዝበለ ምዃንካ ኣይሙቕ ኣይዝሑል ኢኻ እሞ ካብ ኣፈይ ጡፍ ከይብለካሲ ጡፍ ክብለካ ኢሉ። ጽቡቕ ኣይኮነን። ግናኸሲ ህዝበይ ሰኣን ፍልጠት ይጠፍእ ኣሎ ኢሉ። ክንፈልጦስ ጽቡቕ እዩ። ከምዚ ነገር ከም ዘፈለጥ ከም ዘሎ እንድሕር ደኣ ፈሊጥካ ንኣምላኽካ ጸግዒ ትሓትት። ኣምላኸይ ኣይትግደፈኒ ትብሎ። ኣምላኸይ ይርድኣኒ ትብሎ። ጽድቅኻ እንታይ ምዃኑ ከኣ ትፈልጥ። ናብ ኣምላኽካ ከኣ ኩሉ ሻዕ ከኣ ትምዕቆብ። ኣምላኽ ከኣ ሓይልኻ ይኾነካ። ንሱ ድማ እንታይ ይገብረካ? የተስኣካ ኢሉ። ስለዚ እንታይ ክንገብር ኣለና? ንሓጢኣትሲ ኣዚና እንታይ ክንገብሮ ኣለና? ክንጸልኦ ኣለና። ሽዑ ኢኻ ከኣ ኣምላኽ ዝረድኣካ። ጳውሎስ ከምኡ ኢሉ፣ ወይ ኣነ ምጉዱር ሰብ ኢሉ፣ ካብ ዘለኽዎስ እንታይ ክገብረኒ? መን ኣውጽኣኒ ኢሉ። ክትጸልኦ ክትክእል ኣለካ። ተዘይጸሊእካዮ ናተይ ኢኺ እንድሕር ደኣ ኢልካያ፣ ኣቐሚጥካዮ ትኸይድ፣ ሓጢኣትካ ኣብ ደለኻዮ ተልዕላ ተኾይንካ፣ ሽግር እዩ። ንሓጢኣት እንታይ ክንገብሮ ኣለና? ክንጸልኦ ኣለና ኢሉ። ኣብ ማቴዎስ 21:12 ክሳብ 13 የሱስ እንታይ ኢሉ? የሱስ ናብ መቕደስ ኣምላኽ ኣተወ፣ ንኹሎም ሸየጥትን ተሻየጥትን ከኣ ኣብ ቤት መቕደስ እንታይ ገበረ? ኣውጸአ። ሰደቓ ሸረፍትን መንበር ሸየጥትን ግብርን ከኣ እንታይ ገበረ ኢሉ? ደንከለ። ንሱ ኸኣ ቤተይ ቤት ጸሎት ትበሃል ኢሉ ጽሑፍ እዩ። ንስኻትኩም ግና በዓልቲ ጓሓሉት ገበርኩማ ኢሉ። ሽዑ ብዛዕባ እታ ቤት ምንዛዕ እዩ ዘሎ። ኣንቶይ እንታይ ንብል ነርና? ንሕናስ ቤት መቕደስ ኣምላኽ ኢና ኢልና ንዛረብ ነርና። ኣብኡስ እንታይ ይሃሉ ኢሉ? ተቐደሱለይ ማለት እዩ። ዝግምጠል ይግምጠለልካ። ኩሉ ሻዕ እንድሕር ደኣ ካባኻ ሓደ ነገር ክእለ ኮይኑ ደስ እናበለካ ኣይትቕበሎን እያ። ኣምላኽ ከኣ ክሰርሓካ ከሎ፣ ክጽልጽለካ ከሎ ይስምዓካ እዩ። ገረብ እኮ ክትቆርጻ ከለኻ ቁርጽካ ኢኻ ተብላ። ቅልጥ ይስምዓካ እዩ። ኣሜን እንዳልካስ ኣይትቕለጥን እያ። ተመስገን ገለ እንዳሕመመካ ኢኻ ትቕለጥ። ምናልባት ክሓመና ክእል እዩ ኣምላኽ ከምኡ ኢሉ ክመኽረና ከሎ። ቅጭ መጻንካ እቲ ክስታይና ከይኣኽለናስ ገለ ክትብል ትኽእል እያ። ግን ኣምላኽ ከምኡ ገይሩ እዩ ደዕብየካ፣ ደጸብቐካ፣ ይንጽልጽለካ፣ የጸብቐካ። ኣብ ሓዊ ትኣቱ፣ ተኾሊዕካ ከኣ ትወጽእ። ኣሜን። ብዛዕባ ሓጢኣትና ንምዝካር ደይኮነሲ፣ ኣምላኽ ከመይ ኢሉሲ መደቡ ይገብር ኢና ንዛረብ ዘለና። ኣሜን። ኣሜን። ባቡል እንታይ ደኣ ኣብዛ ኔክስት፣ ኣብዛ ናይ ሕጊ ደኣ እንታይ ደኣ ኮይንና ደኣ? ኣሜን ዶ? ኣሜን። ኣምላኽ ተተዛሪቡ ኣሜን ጥራሕ ኢኻ ትብል። ንጉስ ተተዛሪቡ ኣሜን፣ ከዕብየኩም እየ፣ ኣሜን። መጀመርያ ኩሉ ኣሜን ኣሜን ትብል፣ ሽዑ ኸዓ ገለመለ። ዘማራይ እንታይ ኢሉ? ኣሜን እዩ ዝተርፎ ጎይታ ዘረባኻ ኢሉ። ኣሜን እዩ ዝተርፎ። ኣምላኽ ደበሎ ኣሜን ንዓና ኢሉ እዩ ገይርዎ። ንሱ እሞ ደምልኾ ስኢኑ ኣይኮነን፣ ኣብኡ ጸሚዎ ኣይኮነን። ኣብቲ መንግስቱ ኣላፋት ግዜ ኣላፋት፣ ኣሽሓት ግዜ ኣሽሓት መላእኽቲ ኣለዎ። ንዓና ክጥዕመና፣ ንሕና ተኻፈልቲ ናይቲ እንታይ ዝበሃል ጥዑም ክንኮን እዩ ከምኡ ድለና ድሎ። ኣሜን። ብዛዕባ ቃል ኣምላኽ ኩሉ ሻዕ እንታይ ክንኮን ኣለና? ደስ ክብለና ኣሎ። እንታይ ኢሉ? እምበኣርከስ ንጽድቅስ እንታይ ክንገብሮ ኣለና? ክንፍንፍኖን ክንጸልኦን ክንክእል ኣለና። ንስኻ ንጽድቂ፣ ሶሪ፣ ንሓጢኣት ክብል እየ። ንሓጢኣት ክንፍንፍኖን ክንጸልኦን ክንክእል ኣለና። ንስኻ ንሓጢኣት ክትፍንፍኖን ክትጸልኦን ከለኻ፣ ሽዑ እንታይ ኢኻ ትኾን? ንርእስኻ ጥራሕ ኣይኮንካን ትኾን። ንኸባቢኻ እውን ኢኻ ትኾን። ብምጽላእካ ጥራይ። በቃ ቲፎዞ ናይ ሓጢኣት ብዘይ ምዃንካ ጥራይ። ኖኖ ሓጢኣት ከምዚ እንድዩ በቃ። ብዛዕባ ሓጢኣት ገለ ክትርኢ ከለኻስ ዕሪም ሪም ሪም ክትብል ኣለካ ከም ክርስትያን ከ። ኖኖ ንምንታይ እሞ ከምዚ ክኸውን ገለ መለ። ኣምላኽሲ እዛ ቅንኣት እዚኣ ርእሲ ንዓኻን ንስድራ ቤትካን ንመላእ ህዝብኻ እንታይ ገብረካ እዩ? ፊናንስር። ሓጢኣት ትርእዩ። ብዛዕባ እታ ሓጢኣት ቀጨውጨው ኢልዋ። እንታይ ገይሩ ሽዑ? ኲናት ኣልዒሉሲ ሪስፖንድ ሂቡ ብዛዕባ እቲ ሓጢኣት። እግዚኣብሔር እንታይ ኢሉ? ፊንሃስ ወዲ ኣልኣዛር ወዲ ካህን ኣሮን ካብ መንጎኦም ብምቕናኣይ ስለ ዝቐነአ። ብምቕናኣይ እንታይ ስለ ዝገበረ? ስለ ዝቐነአ ኢሉ። በቃ ደቂ እስራኤል ድላዮም ክገብሩ ከለዉ፣ ናይ ኣህዛብ ነገር ክገብሩ ከለዉሲ እግዚኣብሔር ቀኒኡ፣ ቀናእ ኣምላኽ እዩ ኢሉ ሽዑ። ሓቂ? ጣዖት ከምልኹ ከለዉ፣ ገለ ክገብሩ ከለዉስ ቀኒኡ። መን ካብኦም ካብ መንጎ እስራኤል ሽዑ ቅንኢ ናይ እግዚኣብሔር ቀኒኡ? ፊንሃስ። ቀኒኡ። ኣምላኽ ከሎስ ኣብ ህዝብና እዚ ክምለኽ ኢሉ ቀኒኡ። ሽዑ እንታይ ኢሎ? ብምቕናኢ ስለ ዝቐንአሲ ንኹራይ ከኣ ካብ ደቂ እስራኤል መለሶ። ንህዝቡ ከማንስ ኣድሒኑ። ርዳእና ኣሎ ምሽ? ብምቕናእካ እንታይ ትገብር ኢኻ? ንዓኻ ንቤትካንሲ ትኸውን ኢኻ። ንደቂ እስራኤል ከኣ ብቕንኣተይስ እንታይ ገብሮም ኢሉ ሽዑ? ኣየጥፋእክዎምን። እምበኣርከስ ንጽድቅስ እንታይ ክንገብሮ ኣለና? ኩሉ ሻዕ ክንጎዮ ኣለና። ንጽድቅስ እንታይ ክንገብር ኣለና? ብዘየገድስ እንድሕር ደኣ ኣይንሰከፍ። እንድሕር ደኣ ሓውኻ ምኽሪ እንደድልዮ ተኾይኑ፣ ሓፍትኻ ምኽሪ ተድልያ ተኾይኑ ምኸሮ። ካብ ኣምላኽ ዝዓቢ የለን። ሰብ እንታይ ከይብለኒ እንድሕር ኢልና ንኣምላኽ ኣይንኾንን ኢና። የሱስ እኮ ኣብቲ ቤት መቕደስ ምስ ረኣየሲ ነናታ ሒዛ ጸኒሓቶ። ገሊኣ ገለ መለ ንዓመታት ኣከብዎ እኮ ክኾኑ ይኽእል እዩ። ንዓመታት ኣኪቦም ኣባጊዕ ኣጥርዮም ገለ ክኾኑ ይኽእሉ እዮም። ንዓመታት ገንዘብ ኣኪቦም ገለ ብዙሕ ነገር ድገብሩ ነይሮም ክኾኑ እዮም። ንኩሎም እንታይ ገይሮም? ደንኪሎም። እንታይ ምእንታን ክኾኑ? ንዘለኣለም ብህይወት ምእንታን ክነብሩ። ኣሜን። ንርእስና እንታይ ክንገብር ኣለና? ምስ ኣምላኽ እንታይ ክንገብር ኣለና? ከነተሓሕዛ ክንክእል ኣለና። እምበኣርስ እቲ መዛዘሚ ሓሳባትናስ እንታይ እዩ? እዚኣ እታ ናይ መወዳእታ ኣርእስቲ እያ። እምበኣርስ እንታይ እዩ ናይ ሎማዓንቲ ሓሳብና? ቅድስናና ምስ ኣምላኽ መራኸቢ ቦታና እዩ። ዓንቶይ ሓቲትና ነርና። ምስ እግዚኣብሔር ንራኸበሉ ቦታሲ ኣበይ እዩ ኢልና ነርና እሞ፣ እቲ ቅድስናና ምስ ኣምላኽ መራኸቢ ቦታና እዩ እሞ፣ ኣብ መዓልቲ ቆጸራ ኣምላኽና መታን ከይስእነናሲ፣ ካብ መሐለዊና እንታይ ንግበር? እንታይ ንግበር ኣብ መሐለዊና? ደው ንብል። ሓንሳብ ብዙሕ ግዜ ንኣምላኽ ትሓቶ ኢኻ፣ እዚ ኣለኒ፣ እቲኣ ገለ ኣለኒ፣ ገለ ኢልካ ንኣምላኽ ትቦ። ኣምላኽ ንጸሎት መጓሓፍ ቦታ የብሉን። ሓንሳብ ግን ጸሎትና ሒዙ ክምልሰልና ምስ ቀረስ እስእነና። ኣበይ ደኣ ከይዱ ደኣ እብለካ ሹ። ምስ ኣምላኽ ሕቶ ተለካ ተዛረቦ ንኣምላኽ። ድኸብደካ ነገር ተሎ ኣብ ዓለም ኣዛርቦ ንኣምላኽ። ሽዑ እንታይ ግበር? ደው ኢልካ ተጸበኡ። ሽዑ እግዚኣብሔር መልሲ ሒዙ ክመጽእ ከሎ፣ "እናሃለኹ" ብል ናትካ መልሲ። ከም ናይ ዳንኤል። ዳንኤል ግዜ ተጸቢኡ መልሲ ስጋብ ዝረኽቦ። ንእግዚኣብሔር ምስ ሓተቶ ግና፣ "ጸሎትካ መዓስ ተሰሚዓ?" ኢልዎ። ሽዑ ረኺብዋ ዶ ኸ? ረኺብዋ። ኣበይ ጸኒሑ? ኣብታ ቦትኡ። እምበኣርከስ እንታይ ክንገብር ኣለና? ኣብቲ ቦታና ክንጸንሕ ክንክእል ኣለና ማለት እዩ። ኣብ ህዝቅኤል 2:1 ክሳብ 2 እንታይ ኢሉ? ንሱ ኸኣ፣ "ኣታ ወዲ ሰብ፣ ብእግርኻ ደው በል እሞ ክዛረበካ እየ" በለኒ። ደው ምባልስ ማለት እንታይ ማለት እዩ? እቲ ኣምላኽ ኤክስፔክት ዝገብረካ ዘሎ ቦታ እንታይ ምግባር እዩ? ምርካብ ማለት እዩ። ሽዑ እንታይ ኢሉ? ክዛረበኒ ከሎ ኸኣ መንፈስ ኣተወኒ ኢሉ፣ ብእግረይ ድማ ደው ኣበለኒ ኢሉ። እግዚኣብሔር መጀመርያ ሓደ ነገር ክህበካ እንተኾይኑ፣ ኣብኡ ከምኡ ጠርበሽበሽ እንዳልካ ከለኻ ይህበካን እዩ። መጀመርያ እንታይ ድገብረካ? ተስእ፣ ደው በል። ድኹም እየ ትብል ተለኻ፣ ኣነ ሓይልኻ። ሓጢኣት ኣለኒ ትብል ተለኻ፣ ተኸፊልልካ እዩ። እንታይ ግበር? ደው በል። ሽዑ ደው ምስ ኣበሎ እንታይ ኢሉ? ተዛረበኒ። ሽዑ ኸ እንታይ ገበሮ ኸ እስኻ? ኣነ ኸኣ ሰማዕኩ። ኣሜን። እምበኣርከስ ቅድስናና እንታይ እዩ? መራኸቢ ቦታና ምስ ኣምላኽ እዩ። ተዘይኮነ ስእነካ እዩ። ካብ ናይ ኣምላኽ ነገር ውጽእ ተኢልካ ትሰኣን ኢኻ። ኣምላኽ ኮሙኒኬት ምሳኻ ክገብርስ ኣይክእልን እዩ። ከምቲ ዓንቶይ ክንብሎ ዝነበርናስ ተጸቓቒጡ ዝኸይድ ኣምላኽሲ ኣይኮነን። ኣብ ናቱ ቦታ ወላ ሓደ ደየለ፣ ንስኻን ንሱን እዩ ዝደሊ። ኣሜን። ብዛዕባ እዚ ነገር እዚ ንእሽተይ ክንጽልሞ። የስ፣ ንኣምላኽ እስከ ብዛዕባ እቲ ዝተገበረልና ነገር፣ ነቲ ዝተገበረለይ ነገር ዕሽሽ ክብል ኣይደልን እየ ንበሎ ንኣምላኽ። እቲ ዝገበርካለይ ስራሕ ኣብ ልበይ ከይዝንግዖስ ኣዘክረኒ ንበሎ። ብፍላጥን ብዘይፍላጥን ብሓሳብ ብግብርን ዝገበርኮ ኩሉ ሓጢኣተይ ንስኻ ይቕረ በል ንበሎ። ህይወተይ ኣብ ኢኻ የማዕቑብ ኣለኹ ንበሎ ንኣምላኽ። ሓሳብካ ኣብ ልዕለይ ሰናይ እዩ ንበሎ። ሓሳብካ ኣብ ልዕለይ ጽቡቕ እዩ ንበሎ። ንስኻ ንዓይ ስለ ዝሓሰብካ ነመስግነካ ኣለኹ ንበሎ። ዘኪርካ ስለ ዝፈጠርካኒ ነመስግነካ ኣለኹ በሎ። ንኽጠፍእ ስለ ዘይገደፍካኒ የመስግነካ ኣለኹ ንበሎ። ኣብ መስቀል ዝተሰርሐ ስራሕ ምእንታይ ኢልካ ዝሰራሕካዮ ስራሕ ብኡ ድማ ኣመስግነካ ኣለኹ ንበሎ። ቀደምስ ጅግና።